ቴሌቪዥን ሰላም ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ንሰብ ፍልጠት ሕተቱ ዝብል መደብ መፂናኩም ኣለና። ምሳይ እውን ሸኽ መሓመድ ኣብ ስቱድዮ ኣሎ። السلام عليكم ورحمة الله وبركاته ሸኽ መሓመድ። وعليكم السلام ورحمة الله وبركاته، حياكم الله. الله يسلمك። እንኳዕ ደሓን መጻኻ ሸኽ መሓመድ። እንኳዕ ደሓን ጸናሕኩም። ከምኡውን ኩላትኩም ትከታተሉ ዘለኹም እንኳዕ ደሓን መጻኹም ንብለኩም። ናይ ሎም ርእስትና ነቢ መሓመድ ሰለላሁ ዐለይሂ ወሰለም ምስ ኣንስቶም ከመይ ነይሮም ዝብል እዩ። ነቢ መሓመድ ሰለላሁ ዐለይሂ ወሰለም ኣብ ቤቶም ነንስቶም ናይ ሕያውነትን ፍቕርን ትሕትናን ሰናይ ስነ ምግባርን ኣብነት እዮም ነይሮም። ብዙሕ ሓላፍነትን ግቡኣትን እኳ እንተነበሮም ኣብ ገዛ ነንስቶም ሕያዋይ ለዋህ ፍቕሪ የርእይዎ ነይሮም። ኣብ እዋን ጭንቀትን ወይ ከዓ መከራን ድማ የጸናንዑ፣ ኣብ ግዜ ሽግር ይዕገሱ፣ ሕማቕ ቃል እውን ፈጺሞም ተዛሪቦም ኣይፈልጡን። እዚኦም እዮም ነቢ መሓመድ ሰለላሁ ዐለይሂ ወሰለም። ስለዚ ናይ ሎም መዓልቲ፣ ዝሓለፈ ግዜ ከምቲ ትፈልጥዎ ክቡራት ተኸታተልቲ ኣብ ሓዳር ዝነበረ ጸገማትን ኣብ ሓዳር ዝርከብ ነገራትን እንታይ እዩ ገለ ዝብል ርኢና ነርና ማለት እዩ። ነዚ ኸቲልና እቶም ኣብ ሓያተ ዘውጅያ ወይ ከዓ ኣብ ሓዳር ኣብነት ክኾኑና ዝኽእሉ ነቢ መሓመድ ሰለላሁ ዐለይሂ ወሰለም እዮም እሞ እቲ ናቶም ምርኣይ ኣገዳስነት ስለ ዘለዎ ነቢ መሓመድ ሰለላሁ ዐለይሂ ወሰለም ምስ ኣንስቶም ብፍላይ ድማ ኣብ ገዝኦም ምስ ኣንስቶም ከመይ ነይሮም ዝብል እዩ ናይ ሎመዓልቲ። ሸኽ መሓመድ እንኳዕ ደሓን መጻኻ ካልኣይ። ብሓፈሻኡ ሸኽ መሓመድ الرسول صلى الله عليه وسلم ነቢ መሓመድ ሰለላሁ ዐለይሂ ወሰለም ከመይ ነይሮም? ከመይ ጌርካ ትውስፈልና? መቸም ብዙሕ ወስፋ እዩ ዘሎ፣ ግን እስከ ንመጀመርታ ዝኸውን ነቢ መሓመድ ክንብል ከለና ምስ ኣንስቶም ከመይ እዮም ነይሮም? طيب، بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. وعليكم السلام. እምበኣርከስ ነዚ ቃል እዚ ካይመለስና ከለና ሓደ ተኣሽሙ ሓደ ባይታ ክንገብር ወይ ሓደ መሰረት ክንገብር ኣለና። ክርዳእና ዘለዎ፣ ኩላና ክርዳእና ዘለዎ፣ እዚ ኣብ ክንደይ ነገራት ክጠቕመና እዩ እዚ ጉዳይ እዚ። ሰይድና መሓመድ ዓለይሂ ሰላቱ ወሰላም ቅድሚ ልኡኽ ረቢ ምዃኖም ሰይድና መሓመድ ዓለይሂ ሰላም ሰብ እዮም። እዚ ክንፈልጥ ኣለና። ያኒ እቲ መልእኽቲ ካብ ረብል ዓለሚን ተሰኪሞሞ ዘለዉ እሱ ምስ ሓዙ ካልእ ተኣሽሙ ኸልቅያ ኣይተቐየሩን። ስለዚ ኣብ ጠባይ ናቶም ማለት እዩ። ላ ላ ላ፣ ያኒ ማለት ሲ ከምዚ ሙቀደስ ዝኾነ ሰብ ክኸውን ኣይክእልን እዩ። ሰይድና መሓመድ ዓለይሂ ሰላቱ ወሰላም ሰብ እዩ። ኣጸቢቕና ከነመሓይሽ ድማኒ ከም ሰብ ይጋገዩ እዮም፣ ከም ሰብ ይጠምዩ እዮም፣ ኣብቲ ሰብኣውነቶም ከም ሰብ ይጸምኡ እዮም፣ ከም ሰብ ስምዒት ኣለዎም፣ ከም ሰቦም ይምርዓዉ እዮም፣ ከም ሰብ ውላድ ኣለዎም። ልክዕ ሪኢኻ ኣለኻ። እዚ ነዚ ክንምልስ ከለና እዚ ኣብ ሓንጎልና ከነብሎ ከነረጋግጾ ኣለና። ስለዚ ኣብ መጨረሽታ ሱረት ኣልካህፍ እንታይ ኢልና ረብል ዓለሚን ስብሓነሁ ወተዓላ? قل إنما أنا بشر مثلكم يوحى إلي أنما إلهكم إله واحد. ሪኢኻ ኣለኻ? ኢሉ ኣነ ልክዕ ከማኹም ሰብ እየ። እቲ መንጎይን ኣብ መንጎኹምን ፍልልይ ዘሎ يوحى إلي፣ ካብ ረብል ዓለሚን ዋሕይ ወርደኒ። መልእኽቲ መፂኒ። ልኡኽ ናይ ረብል ዓለሚን እየ ኣነ። ኣነ ኣብ መንጎኹምን ኣብ መንጎ ረብል ዓለሚን ኣለኹ። እቲ ረብል ዓለሚን ካባኹም ዝደልዮ ኣነ የነፅረልኩም፣ ኣነ ይገልፀልኩም፣ ኣነ ይፍስረልኩም። ሪኢኻ ኣለኻ? ነዚ እዩ እቲ ጉዳይ። ስለዚ ፅባሕ ንግሆ ስኻ ሰብ ኣይኮንካ ንምንታይ ከም ዝትገብር ኣለኻ ክትብለኒ ኣይትኽእልን ኢኻ ማለት እዩ። ያኒ ከም ሰበይ ስኒ ክጋገ ይኽእል እየ፣ ከም ሰበይ ክምርዓው ይኽእል እየ፣ ከም ሰበይ ክወልድ እየ፣ ከም ሰበይ ከምኡታት ክሓምም እየ። መላኢካ ኣይኮኑን። መላኢካ ኣይኮኑን። ሪኢኻ ኣለኻ? ግን እቲ ኣሽሙ ከምዚ ኣመሰለ ሓላፍነት ስለ ተሰከሙ ዓለይሂ ሰላቱ ወሰላም ንዓኣቶም እቲ ደረጃ ናቶም ላዕሊ ቀዳማይ ደረጃ እዩ። ሪኢኻ ኣለኻ? ቀዳማይ ደረጃ እዩ። ላኪን ሰብ ምዃኖም ኣይተርፎም። ካብ ተፈጥሮ ናይ ወዲ ሰብ ኣይወፁን እዮም ሰለላሁ ዐለይሂ ወሰለም። ሰለላሁ ዐለይሂ ወሰለም። ርኢኻ ኣለኻ? እዋ። ንምንታይ ኢና ሕጂ ከምዚ ንብል ኣለና ዘረባ እዚ? ሰይድና መሓመድ ዓለይሂ ሰላቱ ወሰላም ሰለላሁ ዐለይሂ ወሰለም። ምሽ ኣንስቲ ኣለዎም? እዋ። ኣንስቲ ስጋብ 11 በፂሖም እዮም፣ ግን ክሞቱ ከለዉ ዓለይሂ ሰላቱ ወሰላም እዋ። ትሽዓተ ኣንስቲ እየን ነይረን። እዋ። ሕጂ እዘን ምስዘን ትሽዓተ ኣንስቲ ሃል ተዓሙል ክገብሩ ከለዉ፣ ምስኣተን ርክብ ክገብሩ ከለዉ፣ እዋ። ናብኣተን ክኣትዉ ከለዉ ከም ነቢ ኮይኖም ዶም መፂኦም ዝኣትዉ ኣብቲ ገዛ? ቁድስያ ናይ ኣንብያ ሒዞም ድዮም ጥራሕ ዝኣትዉ? ወላ ከም ሰብ፣ ከም ሰብኣይ፣ ኣነ ሰብኣይኪ እየ። እዋ። ማለተይሲ ብሓፂሩ ኣነ ናብዚ ተኣሽሙ ናብዚ ገዛ ክኣቱ ከለኹ እዋ። ሰብኣይኪ ኣቦ ደቅኺ ኮይነ እየ ዝኣቱ ዘለኹ እምበረይ ነቢ ኮይነ ኣይኮንኩን ዝኣቱ ዘለኹ። ወይ ወሕጂ ገሊኡ ሰብ እንታይ ክብለካ እሞ ኣብቲ ገዝኦም ከለዉ ዋሒ ኣይወርዶምን? እወ ይወርዶም እዩ። ይወርዶም እዩ። ግን ሰይድና ሙሓመድ ዓለይሂ ሰላቱ ወሰላም ሙሸርዕ፣ እንታይ ማለት እዩ ሙሸርዕ? እቲ ሸሪዓ፣ እቲ መመሓዳደሪ ናይዚ ዲን እዚ እዋ። እሳቶም ምግላፁ ናብኦም ስለ ዝኾነ ልክዕ ከም ሰብኣይ ሰበይቲ ኮይኖም ክኣትውሎም ኣብ ገዛ። እዋ። ከም ነቢ ንሕር ኮይና፣ ያኒ፣ እሙል ሙእሚኒን ዓኢሻ ረዲየላሁ ዓንሃ ከም ነቢ ንሕር ተዓሙል ክትገብር ኮይና እቲ ሰብኣይ ምስ ሰበይቲ እንታይ ከም ዝገብር፣ ከመይ ገይሩ ከም ዝዛረባ፣ ከመይ ገይራ ከም ትምልሰሉ፣ እዚታት ማርኣይን ክንፈልጦ ኣይንኽእል ኢና ማለት እዩ። እዋ። ሊኣኑ ከም ነቢ ተኮይኖም፣ ላኪን ሰይድና መሓመድ ዓለይሂ ሰላም ገዝኦም ክኣቱ ከለዉ እዋ። ከዘውጅ ሰብኣይ በዓል ቤት ኮይኖም ዝኣትዉ። በዓል ሓዳር። በዓል ሓዳር። ሪኢኻ ኣለኻ? እዋ። እዚ እንድሕር ኢልና ሕጂ ኳሕኳሕ ኣቢልና ገዛውቲ ናይ ሰይድና መሓመድ ዓለይሂ ሰላም ንእቶ። እዋ። ከመይ ነይሮም ዓለይሂ ሰላቱ ወሰላም ገዝኦም? ኢልካ፣ ኡሙል ሙእሚኒን ዓኢሻ ረዲየላሁ ዓንሃ ሓደ ኣልኣስወድ ተባሃለ መፂኡ ሓቲትዋ፣ كيف كان رسول الله صلى الله عليه وسلم في بيته؟ ኣብ ገዛኹም ከሎስኒ ከመይ እዩ? ሕጂ ንሱ እንታይ እዩ ዝበሎ? ሃል ከምቲ ነቢ ንሕና ክብረት ሂብናዮም ንሰይድና መሓመድ ዓለይሂ ሰላቱ ወሰላም፣ ጀላላ ናቶም ሂብናዮም፣ ከምዚ ኢሎም ከብሉና እቲ ዋሒ ክወርድ ከሎ ከምኡ ጥራሕ ድዩ? ዋላ ካልእ ኩነታት ኣሎ? ኢላቶ፣ كان في مهنة أهله። እንታይ ማለት እዩ في مهنة أهله? ይሕግዞም ነይሩ ስድራ። كان في خدمة أهله። خدمة። ያኒ ኣትዮም ዓለይሂ ሰላቱ ወሰላም ከምዚ ዝፋን የብሎምን። እዋ። ኮፍ ኢልካ ኣንቲ ከምዚ ግበሪ፣ እዋ። ኣንታ ከምዚ ግበሪ ኢልካ የለን። እዋ። كان في مهنة أهله። እንታይ ማለት እዩ مهنة أهله؟ في خدمة أهله። ኣገልጋሊ እዮም ነይሮም ነቲ እዋ፣ ገዛ። እንታይ ይኸድሙ ነይሮም? እዋ። እንታይ እዮም ዝገብሩ ነይሮም? ካልእ ኣሓዲስ እንታይ ኢልካ? كان يخيط ثوبه። እዋ። ክዳኖም ድሕር ተቢሉ ይሰፍይዎ ይሽቅጥዎ ነይሮም፣ ይሰፍይዎ ነይሮም። كان يخصف نعله። እቲ ሳእኖም ድሕር ተቢሉ እዋ። የብልዎ ነይሮም፣ የላጋግብሉ ነይሮም። እዋ። وكان يعجن لأهله። ክሳብ ብሑቕ እዋ። ክሪኢኻ ኣለኻ? እዋ። ቅጫ ክገብራ ከለዋ ይሕግዝዎ ነይሮም። ሕጂ እንታይ እዮም ዝብሉ? ከምኡ ሰብኣይ ንሕሪኦም ኣብ ዓድና መሽታይ እዮም ዝብልዎ። ላ። ሰበይታይ ዓይነት፣ እዋ። ሰበይታይ ይብልዎ። እዋ። هذا خطأ جسيم። ዓቢ ጌጋ እዩ። እዋ። ሰይድና መሓመድ ዓለይሂ ሰላም ብሑቕ የብልዑ ነይሮም። እዋ። ይገብሩ ነይሮም። ይሕግዝዎ። እዋ። ዝኾነ ዘድልዮም ስድራ ቤቶም ድማ ከምኡ ገብሩ ነይሮም ማለት እዩ። ሪኢኻ ኣለኻ? ስለዚ ንሕና እዚ ከምዚ ክንብል ከለና፣ ሊኣኑ ሰይድና መሓመድ ዓለይሂ ሰላም ንሕና ንዓና፣ ንሕና ኣሰብኡት ሓዳር ዘለና፣ እዋ። ከም እንታይ ከም ንገብር ኣብ ገዛና። ሕጂ እትው ኢልካ ምስ ሰበይትኻ እንድሕር ኣብ መጥበኽ ከድካ ኣቲኻ ኣቑሑት ሓፂብካላ፣ እዋ። መሬት ወልዊልካላ፣ ኣኾስቲርካላ፣ ዓፂፍካ ክዳውንቲ፣ كان في خدمة أهله እዋ። عليه الصلاة والسلام። እዚ ብዛዕባ ናይ ጠቕላላ ናይ ስራሕ እዩ። ኣብ ዝኾነ ምስ ኣንስቱ ከምኡ እዩ። ሓደ። ካልኣይ፣ ሰይድና መሓመድ ዓለይሂ ሰላቱ ወሰላም ነንስቶም ከም ደፍቅርዎን ከም ድፈትዎን ይነግርዎም ነይሩ። እዋ። ስለዚ ዓምር ብን ኣልዓስ ረዲየላሁ ዓንሁ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሉ ሓቲትዎም? من أحب الناس إليك يا رسول الله؟ ተፈተወ ሰብ መን ኣለካ? قال عائشة። ኣብ ገለ ገሌና ሕጂ ከምዚ ነውሪ ኮይኑ እዩ ዝስምዓና። ነውሪ ኣይኮነን። عائشة። قال ومن الرجال يا رسول الله؟ قال أبوها። قال ثم من؟ قال فلان وفلان وفلان وعدد رجالا። ሪኢኻ ኣለኻ? እዋ። ኡሙል ሙእሚኒን ዓኢሻ ረዲየላሁ ዓንሃ ብዛዕባ ናይ ኸዲጃ ከምዚ እንድያ፣ ከምዚያ፣ ከምዛ ኢሎም ሾያ ኣሕርቕ ምስ ኣበለቶም፣ رزقت حبها ንኸዲጃ። ረቢ ልዓለም ስኒ ፍቕሪ ናይ ኸዲጃ ረቢ ልዓለም ከም ርዝቂ ሂብኒ ይብሉ ኣለዉ። እዋ። ሕጂ ማለት ሲ እቲ ናይ ፍቕሪ ዘረባ ገምታት ነይሩ እዩ። እዋ። ብተግባር ከ? ብተግባር ከ? ዓኢሻ ረዲየላሁ ዓንሃ ጠብዓን እንታይ እያ ብዙሕ ትነግረና ኢላ፣ ገለ ነገር ጸባ እንድሕር ሰትየ፣ እዋ። ከምዚ ኢለ እንድሕር ሰትየ፣ እዋ። ሰይድና መሓመድ በታ ዝሰተኹላ ብኣ የብሉ ይሰትዩ ነይሮም። ሱብሓነላህ። ስጋ እዋ። ብዓጽሚ እንድሕር መንጪቶማ፣ መንጪቶም። መንጭታ ኢለ በሊዐ፣ እዋ። በታ ዝመንጨትኩላ ብኣ ገይሮም በልዑ። ከምኡ ኢላ ትዛረብ ኣላ፣ ረዲየላሁ ዓንሃ። እዋ። እዚ ኩሉ እንታይ እዩ ዘርእየና ዘሎ? ሰይድና መሓመድ ዓለይሂ ሰላም ኣብ ገዝኦም ከም ሰብኣይ በዓል ሓዳር ደኣ እምበረይ ከም ነቢ ይኮኑን ዝተዓምሉ። ከም ነቢ ተኮይኑ ክቐርብኦም፣ ክፈርሓ ክቐርብኦም። ኣይቅረቡን እዮም። ኸላስ። ኣይደፍርኦምን፣ እዋ፣ ከደፍርኦም ኣይክእላን እዩ። እዋ። ስለዚ ካብቲ ደይርሳዕ ምእንትን እቲ ጉዳይ ጥራሕ ንሕና ናይቲ ጽቡቕ ኢና ንዛረብ ዘለና። እዋ። ብኻልእ ወገን ናይ ቅንኣት ጉዳይ እውን ኣሎ። እዋ። ሕጂ ሓደ ግዜ ሓንቲ ካብተን ኒሳእ ነቢ ዓለይሂ ሰላቱ ወሰላም እዋ። ከም ጻሕሊ ዝመስል፣ እታ ሽሙ ከም ጸብሒ ብልዒ ዘለዎ እዋ። ሰዲዳ ሃሉ ምስ ዓኢሻ ነይሮም ሰይድና መሓመድ ዓለይሂ ሰላቱ ወሰላም። እዋ። ሕጂ ሰብ ነይሮም እሞ፣ እቲ ቆልዓ ሒዝዎ ዝመጸ ነቲ ጻሕሊ እዋ። ምጽእ ኢላ ክትቅበሎ ከላ፣ ከኣክኒ ከይትቕበሎ ጣዕ ኣቢላ ወቂዓቶ ነቲ ጻሕሊ፣ እዋ። ፋሕ ኢሉ ተሰይሩ። እዋ። ሕጂ ሰይድና መሓመድ ዓለይሂ ሰላም ነቢ፣ ከመይ ጌርካ ከምዚ ገና እቲ መንጡቕ ሓያ ደይብልኪ ኪድ ውፂ ምበልዋ ነይሮም። ከምኡ ተትኸውን ከምዚ ዝረዳእ፣ ላ፣ እንታይ ኢሎም? غارت أمكم፣ እዋ። ኣዴኹም ቀኒኣ። ቀኒኣ። እዋ። ሕጂ እንታይ ገይሩ? ነቲ ብልዒ ኣልዕል ኣልዕል ኢሉ ኣወጊንዎ። እዋ። ንዓኣ ትመስል ጻሕሊ ድማኒ፣ እዋ። هذه بتلك፣ እዚኣ ናይ እዚኣ፣ ናይቲ ብልዒ ዝደሓር። ዋጋኣ ተኸፊላ። እዋ፣ እሳ ምለሳ። እዋ። ኢኻ ኣለኻ? እዋ። እዚ ሓደ። ካልኣይ፣ ሓደ ግዜ ሰይድና መሓመድ ዓለይሂ ሰላቱ ወሰላም፣ ጠብዓን ኩሉ መዓልቲ፣ ኩሉ ለይላ እዋ። ምስ ሓንቲ ካብተን ኣንስቲ እዩ። ነናተን ኣለወን። እዋ። ሕጂ ናይ ፉላና ነይራ። ሕጂ ቅድሚ ምእታዎም ናብ ፉላና ኣብ መንገዲ እናመፁ ከለዉ፣ ሽንቲ ማይ ተቐርቂሮም። እዋ። ኢኻ ሕጂ ሰብ ምዃኖም ክንፈልጥ ምእንታን። እዋ። ሕጂ እንታይ ገይሮም? ኣብ ሓንቲ፣ ኣብ ካልእ ገዛ ካብተን ኣንስቱ እዋ። ኣብኣ ላጊሶም፣ ዓለይሂ ሰላቱ ወሰላም ዝቐረበቶም ስለ ዝቐረበት ክሸኑ ኢሎም፣ ስለ እዋ፣ ዝኾነ። ክሸኑ ኢሎም ኣትዮም። ኣይዋ። ሕጂ እቲኣ ኣስተውዒላ። እዋ። ሕጂ ወፂኦም ከይዶም፣ ክኣትዉ ተደልዩ ዓፅያቶም ሸጊጣቶ ፀኒሓ። እዋ። ድሕሪ ክንደይ ኢልዋ፣ ኣንቲ ኣነ ናብኣ ክኣቱ ደልየ ኣይኮንኩን። እዋ። በስ ሽንቲ ማይ ክሸይን ኢለ እየ ኣትየ። እዋ። በጃ ክፈትን ከፊታቶ፣ ንምንታይ ከምኡ ጌርኪ ኢሎም ኣይተቋየቕዋ ወላ እዋ። ገለ። እንታይ እዩ ዘርእየና እዚ ኩሉ? ንሕና እቲ ታሪክ ብዙሕ እዩ፣ ነዊሕ እዩ። እዋ። ግን እንታይ እዩ ዘርእየና? ሰይድና መሓመድ ዓለይሂ ሰላቱ ወሰላም ንዓና ከኡማ እዋ። የምህሩና ስለ ዘለዉ፣ ከመይ ጌርና ምስ ኣንስትና ተዓሙል ከም ንገብር፣ ከመይ ኢልና ከም ንዛረብ፣ ከመይ ጌርና ከም እቲ ናይ ሓሳብ ልብና ምስ ኣንስትና ከም ንካፈል፣ እዋ። ከምኡ ኢሎም ዘረድኡና ዘለዉ። እዋ። ካብዚ ዝኣመሰለ ጉዳይ ድማኒ፣ ንስትና ዓኢሻ ረዲየላሁ ዓንሃ እንታይ ይብልዋ? ናብኣ ከይከድና ዶ ቁሩብ ክንኣትዋ መንጎ? طيب، ما في مشكلة. ምኽንያቱ ሕጂ ምስታ ናይ ቅንኢ እንድያ ትመጽእ ዘላ፣ ኣብታ ናይ ቅንኢ ቁሩብ ኣስፍሕ ኣቢልካ ምእንታን ከተምህረና። ሕጂ ኣብ ናይ ቅንኢ ሸኽ መሓመድ፣ ፍዕለን ኣብ ደቂ ኣንስትዮ ተፈጥራዊ ቅንኢ ኣሎ ማለት እዩ። ያኒ ኣብ ሰብኡት የለን ይኸውን። طبعا. ኣዎ። ሕጂ ክልተ ኣብዚኣ ሕቶ ኣለዋ። ቀዳማይ ነገር፣ እዎ። እቲ ቅንኢ ሃል ናብ ሕማቕ ነገር ክኸይድ ጽቡቕ ዶ? ያኒ መሰለን ገሊአን ቀኒአን ሕጂ ነቲ ሓዳር ዝብትኖ ኣለዋ። ኖ፣ ኣነ ኸላስ ኣይደሊን፣ እዚ ሓዳር እዚ ይደሊን ኢልካ ተኣሽሙ ትነጽጎ። ሃል እቲ ቅንኢ ስኒ እቲ ሕዱድ ናቱ እንታይ ወይ እቲ ናይ መጨረሻ ሓደ እዚ? ካልኣይቲ ምስኣ፣ ወይ ነዚኣ ድሓን ንመልሳ እሞ ናብቲኣ ክንኣቱ። طيب፣ ቅንኢ ኣብ ዓድና እንታይ ይብሉ? ኣብ ዓድና እንታይ ይብሉ? ዘይቀንእ ኣይወለድ። ኣይወለድ ይብሉኻ። እዋ። ወሊኣኑ እንታይ ይመስለካ? ካብ ተፈጥሮ ናይ ወዲ ሰብ ይቐንእ እዩ። እዋ። ጥራሕ ሰበይቲ ምስ ሰብኣያ ወይ ሰብኣይ ምስ ሰበይቱ ጥራሕ ኣይኮነን። እዋ። እቲ ቅንኢ ኣሎ። ግን ኣብ ሓዳር ክኸውን ከሎ እቲ ቅንኢ ብመጠኑ ክኸውን ኣለዎ። እዋ። ሰበይቲ ንሰብኣያ ክትቀንኣሉ ኣድላይ፣ ንሕደይ ትቐንኣሉ ኮይና፣ ሓታ እቲ ሰብኣይ እውን ደስ ኣይብሎን እዩ። እዋ። ንሕድ እንታይ ኮንካ ደኣ ምስ ፍላና ዓይንኻ ኣፍጢጥካ ጥምታ ነበርካ? እዋ። ወይ ከምዚ ኢልካ ትብሎ፣ ከምኡ ትብሎ፣ እዋ። እዚ ደሓን እዩ፣ ወላ ሓንቲ ሽግር የለን። እዋ። ግን እንታይ እዩ ዘሎ ሽግር? እቲ ቅንኢ ነቲ ናብራ፣ ነቲ ሓዳር እንድሕር ሓዊ ጀሃነም ክገብሮ እንድሕር ኮይኑ፣ እዚ ካብ ዓቐን ይሓልፍ ኣሎ። ካብቲ ታሪኽ ዘይርስዖ ኣብዚ ጉዳይ እዚ፣ ሰይድና ሙሓመድ ዓለይሂ ሰላቱ ወሰላም፣ ኡሙ ሰለማ ረዲየላሁ ዓንሃ፣ ሰብኣያ ኣብቲ መጨረሽታ ዕድሚኡ ኣቡ ሰለማ፣ ያኒ ኣብቲ ግዜ እሕትዳር መፂኦም ዓለይሂ ሰላቱ ወሰላም ምስ ሞቱ፣ ሕጂ ዓይኖም ኣቢሎም ሸፊኖም ዱዓ ገይሮምላ ንመሽሙ ንኡሙ ሰለማ፣ ዱዓ ገይሮምሉ ነቲ ሙት ኣቡ ሰለማ ረዲየላሁ ዓንሁ። ሕጂ ያ ኡሙ ሰለማ ኢልዋ፣ ቁሊ ኣላሁመ ኣጅርኒ ፊ ሙሲበቲ ወኽሉፍ ሊ ኸይረን ሚንሃ ኢልኪ ዱዓ ግበሪ። ከምኡ ኢላ ዱዓ ገይራ፣ ላኪን መን ካብ ኣቡ ሰለማ መን ዝበልጽ ኣሎ ግምታት ገለ ኢላ። ረቢ ዝፈልጥ። ሽዑ ድሕሪ ክንደይ ክኸውን፣ ኣብ ድሕሪ ዒዳ ምስ ወደአት፣ ሰይድና መሓመድ ዓለይሂ ሰላም ልኢኾምላ ክምርዓውዋ። ሕጂ ያ ረሱለላህ ኢላቶም፣ ያ ረሱለላህ፣ ኣነ ክልተ ነገር ኣለዋኒ። ሓንቲ ደቀይ ብዙሓት እዮም። ኣብሽሪ ኢልዋ፣ ደቅኺ ደቀይ እዮም። ዳሕራይ ድማ ቀናእ ኢላቶ። إن شئت دعوت لك። ዱዓ ገብረልኪ ማለት ቀናእ ክትብል ኮላ ዝሓለፈ ኣለዋ። ምሒር ቅንኢ ኣለዋ። ስለዚ ኣነ ዱዓ ገብረልኪ ኢሎም ዓለይሂ ሰላቱ ወሰላም። ስለዚ ንሕና እንታይ ኢና ኣብ ቅንኢ ኣሎ፣ ዓቕሊ ደሎ ቅንኢ ኣሎ። ላኪን ተኸየል ብሰበብ ቅንኢ መፅያ ሰበይቲ ንሰብኣያ ብተእሽሙ ብሞየት ጋዝ ዝብልዎ ኣለዉ፣ ብኣሲድ ገይራ ክተሕርሮ ኮላ እንታይ ኮይኑ ይስማዓካ እዚ? መፅያ ሓዳራ ክትብትን ኮላ ወይ ድማ ክትቀትል ኮላ፣ ሓንቲ ሰበይቲ ሰብኣያ ክምርዓው ከሎ ካልኣይቲ ሰበይቲ ክትምርዓው፣ ኣነ ጠብዓን እዚ ናታ ጉዳይ እዩ፣ ፊኒሃያ ትቕበል ኣይትቕበል ናታ ጉዳይ። ላኪን ኣብቲ መርዓ ኣብዚ ኸይማ ተኣኪቦም ከለዉ መፅያ ነቲ ኸይማ ኩሉ ባርዕቶ፣ ይምኪን 50 ኮኑ ሰባት ሞይቶም። እዚ ከምዚ ቅንኢ እዚ ላ ካብኡ ክትርሕቕ ኣለዋ ጓል ኣንስተይቲ። ዓይኒ ዓቕሊ ዘለዎ ቅንኢ ኣሎ፣ እሱ ድማ እዚ ተፈጥሮ። ላኪን ካብኡ ዝያዳ ክወፅእ ከሎ ካብቲ ቅንኢ ናብ ፅልኢ፣ ናብ ምህሳይ፣ ናብ ጉድኣት ይሓልፍ ኣሎ። ካብኡ ክኸውን ከሎ ላ እዚ ኣይብል። ሕጂ ርኢኻ ፃሕሊ ክትስበር ኮላ ኩነታቱ ያኒ ተቐባልነት ኣለዎ። ያኒ ፃሕሊ እያ ትሴራ፣ ፃሕሊ ድማ ትወሃብ ተወዲኡ። ግን ሰብ ክመውት ከሎ ኸ ወይ ሰብ ክቕተል ከሎ ወይ ሰብ ክህሰይ ከሎ ላ ካብዚ ጓል ኣንስተይቲ ክትርሕቕ ኣለዋ። ሸይጣን ዓዊዛ ዱዓ እንዳገበረት ረብል ዓለሚን ኣብዚ ከይተብል ምንታሲ። ስለዚ ኡም ልሙእሚኒን ዓኢሻ ረዲየላሁ ዓንሃ ኸዲጃ ሞይታ ኮላ እውን ሰይድና መሓመድ ብዙሕ ይዝክርዋ ስለ ዝነበሩ ትቐንእ ነይራ። وماذا تريد من عجوز قد أبدلك الله خيرا منها። ካብዛ ኣረጊት እዚኣ እንታይ ደሊኻ? ካብኣ ትበልፅ ረብል ዓለሚን ሂቡካ ኣሎ። ዘይነብ ብንት ጃሕሽ ረዲየላሁ ዓንሃ ንሰፊያ ብንት ሑየይ ብን ኣልኣኽጠብ፣ ጠብዓን ኡሱል ናታ የሁድያ እያ ነይራ። ሕጂ ሓደ ግዜ ብዓባያ ሽፍን ኣቢሎም ሲ ኣብቲ ብርኮም ርግፅ ኣቢላ ኣብቲ ኣሽሙ ገመል ድያ ገለ ትስቀል ነይራ። ሕጂ እንታይ ኣለካ እዚኣ የሁድያ ናትካ ትብሎም ነይራ። እዚ ርኢኻ እዚ ከምዚታት ቃላት እዚታት ደሓን እዩ። ሰብኣዊ ከም ሰብ ስለ ዝኾነ ዋላ ሓንቲ የብሉን። ሽግር የለን። ሊኣኑ ካብ ቅንኢ ዝለዓለ፣ ላኪን ካብኡ ክልዕል ከሎ ላ እዚ ኣብ ካልእ ይሓልፍ ኣሎ። ስለዚ ዝኾነት ጓል ኣንስተይቲ ከምኡ ዘለዋ ክትጥንቀቕ ኣለዋ። ኣስለን ከምዚ ኣመሰለ ቅንኢ ደባርዕ እንድሕር ኮይኑ ቅድሚ ንሰብ ምቕታላ፣ ቅድሚ ሰብ ሳ ነፍሳ ሃስያ ኣላ። ስለዚ ካብ ጓል ኣንስተይቲ ካብዚ ክትጥንቀቕ ኣለዋ። ሰብኣን ሰብኣይ ጠብዓን ብልሙቃብል ምእንቲ ንዓና ጥራሕ ዝዛረበና ከይብላ ኣለዉ ደቂ ተባዕትዮ ቅንኢ እዩ እቲ መበገሲኡ፣ ቅንኢ እዩ። ላኪን ናበይ ይሓልፍ? ናብ ጠርጠራ ሓልፍ። ምስ መን ይክዛረብ ነርኪ? እንታይ ኢልኪ? እንታይ ጌርኪ? ናበይ ኬድኪ? ምስ መን ትዛረቢ ነርኪ ሎማዓንቲ? እሞ እንድሕር ይተኣምና ኮንካ ኣስሊ ንምንታይ ተመርዒኻያ? ድሕሪ ይተኣምና ኮንካ፣ ሊኣኑ እንታይ እዩ ዝመስሎ ኣሎ? ጥራሕ ምስ ካልእ ሰብኣይ ክትድቅስ እያ ወይ ካልእ ሰብ ክወስዳ ከምኡ ጥራሕ እዩ ዝመስሎ። ላ እንድሕር ጓል ሰብ ወሲድካ ሓቲትካላ ጥዒቲ ኮይና ኣብዚ ክትኣቱ የብልካን። እወ እንድሕር ካብቲ ዓቐን እንድሕር ክትሓልፍ ጀሚራ ያ ብንተ ልሓላል ሸይጣን ሓውዚ ስኺ ሰይቲ ሰብኣይ ኢኺ ከሲልካ ብኣደብ ወሕትራም። ኣማ ኣብ ጠርጠራ፣ ጠርጢርካ ድማ ሩበማ ኣብ መውቃዕቲ፣ ኣብ ምቕታል፣ ኣብ ምፍታሕ ትበጽሕ ትኾንካ፣ እሞ ጓል ኣንስተይቲ ምሳኻ ኣይትቐስንን እያ ማለት እዩ። ስለዚ እቲ ቅንኢ ዳኢመን ብመጠን ክኸውን ከሎ፣ ብልማዕቁል ክኸውን ኣለዎ፣ ካብ ዓቐን ዝሓለፈ ክኸውን የብሉን። ዋላ ካልእ ተመጸት እውን ከምኡ ክኸውን እዩ። ጠብዓን፣ ኸላስ፣ እዚ እኳ እንታይ ይመስለካ? እቲ ቅንኢ ስኒ ዓቐኑ ስለ ዝሓለፈ ዳኢመን ከምኡ እዩ። ሕጂ እንታይ ይደሊ ዘሎ? እታ ሰበይቱ ኣብ ገዝኣ ተዓጽያ፣ ኣይትወጽእ፣ ኣይትዛረብ ምስ ሰብ፣ ብሰብ ኣይትራኸብ። ከምኡ እዚ ድማ ሙስተሒል ክኸውን ኣይክእልን እዩ። እሳ ፊ ኒሃያ ጓል ኣንስተይቲ እያ። እዘን ኒሳእ ነቢይ ሰለላሁ ዐለይሂ ወሰለም ወኒሳእ ኣሰሓባ ረዲየላሁ ዐንሁም ምስ ሰብ ይራኸባ ነይረን፣ ምስ ሰብ ይዛረባ ነይረን፣ ምስ ከምኡ ኩል ከም ሰበን። ስለዚ ما وسع النبي عليه السلام ونساؤه وأصحابه يسعنا بالقدر الممكن. ጠይብ፣ ምናልባት ምስዚኣ ተተሓዘት ከም ስዋል ስለ ትመጽእ እዩ። እተን ደቂ ኣንስትዮ ንሕና እኮ ንስኻትኩም ክልተ ሰለስተ ትምርዓዉ፣ ንሕና እውን ከምኡ እንተንምርዓው እኮ መቐናቐናኩም ነይርና። ጓል ኣንስተይቲ ብእስልምና ስለምንታይ እያ ዘይትምርዓው ካልኣይ? ያኒ ገነቶም ገለ ሕቶታት ዘለዎ ማለት እዩ። ማለት ገለ ገለ ደቂ ኣንስትዮ ኣለዋ ሕጂ ከምኡ ዝሓስባ፣ ወይ ከዓ እቶም ካልኦት ሕብረተሰብ ማለት እዩ። ሕጂ ስለዚ ኣላህ ስብሓነ ወተዓላ ንደቂ ተባዕትዮ ኣፍቂዱሎም፣ ንደቂ ኣንስትዮ ዘይተፈቐደሉ ምኽንያት እንታይ እዩ? ወላሂ ስማዕ፣ ኣወለን እዚ ፍርዲ ናይ ረብል ዓለሚን እዩ። ኣብኡ ዘረባ የለን። ካልኣይ፣ ወዲ ተባዕታይ እሱ ማይ እዩ ዝህብ። ጓል ኣንስተይቲ ከም መዝርዓ እያ። እሳ ትቕበል። ሕጂ እንድሕር ጓል ኣንስተይቲ ሰለስተ ኣርባዕተ ሰብኡት እንድሕር ኣለዋ ኮይኑ፣ ወዲ መን? እቲ ፍርያት ዝወፅእ ወዲ መን ይኸውን? ስለዚ ኣስለን ከማን እዚ ሕቶ ክሕተት ከማን ኣይግባእን እዩ። ያኒ እንኮለኻ ሕስብ ተቢልካዮ ክኸውን ኣይክእልን እዩ። ሪኢኻ ኣለኻ? እሳ እታ ሰበይቲ እሳ ትስከም። ሕጂ እንድሕር ኣብ ሰሙን ምስ ኣርባዕተ ሓሙሽተ ሰብኡት ክተብል ኮይና፣ ክትራኸብ ኮይና፣ ሕራይ እቲ ፍርያት ዝወፅእ ዘሎ እንታይ ይኸውን? ተኣሽሙ ግራት፣ እዛ ግራት እዚኣ እንድሕር ርኢኻያ ሕጂ፣ እዚኣ ስገም ትዝራእ፣ እቲኣ ጣፍ ትዝራእ፣ እቲኣ ዕፉን ትዝራእ። ላኪን እሳ እቲ ሓንቲ ግራት ግን ሰለስተ ኣርባዕተ ዝራኣት ከነፍሰላ ኣይንኽእል ኢና፣ ኣይከውንን እዩ። ሓንቲ እያ ትወስድ። ጓል ኣንስተይቲ ድማ ከምኡ እያ። ስለዚ ንሕና ኣውታት ከማን ክንዛረብ ኣነ ስኒ ዋላ ከማን መልክዕ ዘለዎ ኮይኑ ይስምዓኒ። እወ። ባረከላሁ ፊክ ሸኽ መሓመድ። ሊኣኑ ሓታ ኣብ ካልኦት ሃይማኖታት መሰለን፣ ዋላ እውን ኣብ ታሪክ ናይ ነቢያት ጓል ኣንስተይቲ ክልተ ተመርዓወት የላን። ክሳብ ሕጂ፣ ዋላ ብሕጂ እውን ኣብ ሕግታት፣ ዋላ ናይ ቀደም ማለት እዩ፣ ዋላ ኣብ ተውራት ወኢንጂል ወኩሉ። ተፈጥሮ ናይ ረብል ዓለሚን ኮይኑ። ረብል ዓለሚን ክፈጥር ከሎ፣ ሰበይትን ሰብኣይን ክፈጥር ከሎ፣ እታ ሰበይቲ ተቐባሊት እያ፣ ካብ ሓደ እያ ድማ ትቕበል። እቲ ሰብኣይ ድማ ወሃባይ ስለ ዝኾነ፣ ናብ ሰለስተ ኣርባዕተ ክህብ ከም ዝኽእል፣ እዚ ድማ ካብ ረብል ዓለሚን ርጉጽ እዩ። ኣላሁ ሙስተዓን። ባረከላሁ ፊክ ሸኽ መሓመድ። ሕጂ ረሱል ሰለላሁ ዐለይሂ ወሰለም፣ ቁሩብ ኢና ርኢና ካብቲ ምስ ኣንስቶም ዝነበሮ፣ ግን ትሽዓተ ደቂ ኣንስትዮ ክህልዋ ከለዋ፣ ረሱል ሰለላሁ ዐለይሂ ወሰለም ከመይ ገይሮም ነዘን ትሽዓተ የመሓድርወን ነይሮም? ማለት በዚ ናይ ሎሚ ክትሪኦ ከለኻ፣ ሎሚ እቲ ሰብ ኣርባዕተ እየን ዝፍቀዳ ንሙስሊም፣ ግን ዋላ እውን ነታ ሓንቲ ከማን ምኽኣል ስኢንና ዝብሉ ኣለዉ። ስለዚ ሕጂ ረሱል ሰለላሁ ዐለይሂ ወሰለም እዚአን ኣብ ቀዳማይ ነገር፣ ሃል ናይ ረሱል ሰለላሁ ዐለይሂ ወሰለም ብነብሶም ናይ ኣንስቲ ድሌት ስለ ዝነበሮም ድዮም ተመርዕዮመን፣ ወይሲ እቲ ናቶም ብድሕሪ እዚ ዘሎ ቁም ነገር እንታይ እዩ? ምናልባት ዓዲኻ ትገልጸልና። ሰይድና መሓመድ ዓለይሂ ሰላቱ ወሰላም፣ ከምቲ ዓንተወይ ዝበልክዎ፣ ኣብ ገዝኦም ክኣትዉ ከለዉ፣ ከም ሰብኣይ፣ ከም በዓል ሓዳር ኮይኖም ዝኣትዉ ነይሮም ኢልና። ምእንትን፣ ሊኣኑ እንታይ ኢሉ ምስለካ፣ መትና ወሱላተ ወሩባዕ ክብለካ ከሎ፣ ሕጂ እቲ ዘይፈልጥ ከመይ ገይረ ኣነ ንኣርባዕተ ኣንስቲ ከመሓድር እየ ይብለካ። ኣስለን ነንሕድሕደን ክላኻዐን ክላኸፋ ከምኡታት ትብለካ። ሕጂ ሰይድና መሓመድ ዓለይሂ ሰላም ሙሸርዕ ስለ ዝኾኑ፣ ረብል ዓለሚን ኣብ ክንዲ ኣርባዕተ ከማን ትሽዓተ ወይ ዝያዳ ከማን ኣፍቂዱሎም ዓለይሂ ሰላቱ ወሰላም። ሕጂ ነተን ኣርባዕተ እስኻ ዘድክመካ ከሎ ኣተሓሳስባኻ፣ ሰይድና መሓመድ ዓለይሂ ሰላም ንትሽዓተ ኣንስቲ የመሓድርወን ነይሮም። ከመይ ገይሮም ዘመሓድርወን? ከመሓድሩ ከለዉ ከም ነቢ መጠን ኮይኖም እዮም ዘመሓድሩ ነይሮም። ላ፣ ከም በዓል ሓዳር ቀዳማይ ነገር ብፍትሒ ንኩለን ብሓደ ዓይኒ ዝሪኦም ነይሮም። ንኩለን ነናተን የማልኡለን ነይሮም ብደይ ምፍልላይ። ካልኣይ ኣብ ናይ ጉዳይ ምሕዳር፣ ኣብ ናይ ጉዳይ ምስ መን ምውዓል ኩሉ ብስርዓት እዩ ዝኸይድ ነይሩ። እዚ ኩሉ እንታይ እዩ ዘርእየና ዘሎ? ሰይድና መሓመድ ዓለይሂ ሰላቱ ሰላም ንዓና ኣብነት ስለ ዝኾኑ ጽቡቕ ገይሮም ኣመሓድራ የመሓድሩ እዮም ዓለይሂ ሰላቱ ወሰላም። ጠብዓን በቲ ረቢ ዝሃቦም ክእለት ነይርዎም ነዚ ጉዳይ እዚ። ስለዚ እንድሕር ክእለት ኣለና ኮይኑ ከመይ ክንገብር እዩ ዝግብኣና? ከምቲ ሰይድና መሓመድ ዓለይሂ ሰላቱ ወሰላም ምስ ኣንስቶም ዝገብርዎ ዝነበሩ ልክዕ ከምኡ ክንገብር እዩ ዝግብኣና። ንምንታይ ሕጂ ዝረኣይ ዘሎ ኩሉ ዋሕድ በብ ዓቕሉ ዝሃቦ ከምኡ ገይሩ እዩ ዘመሓድር ዘሎ። እንድሕር ካልኣይቲ ሰበይቲ፣ ሳልሰይቲ፣ ራብዐይቲ ክትበፅሕ ኮንካ ልክዕ ከምቲ ናይ ሰይድና መሓመድ ዓለይሂ ሰላቱ ሰላም ዝገብርዎ፣ لقد كان لكم في رسول الله أسوة حسنة። ስለዚ እቲ ቀዳማይ ሕጂ ፍትሒ ክህልው ኣለዎ ኣብ መንጎ። እዚ እንታይ ሽሙ ኣሳስ እዩ። وإن تعدلوا ትብል ዘላ ማለት እዩ። እታ ዓድል ኣይዋ። ናይ ግድን ክትርከብ ኣለዋ። ጠይብ፣ ብድሕሪኡ እንታይ ክርከብ ኣለዎ? እወ፣ እንታይ ደሎ ምስለካ፣ እንድሕር እቲ ፍትሒ እንድሕር ተረኺቡ እቲ ካልእ ጉዳይ ቀሊል እዩ። ርኢኻ ኣለኻ? እቲ ክንብሎ ዝፀናሕና ናይ ቅንኣት ናይ ገለመታት እዚ ኖርማል ጉዳይ እዩ። ያኒ ገሊኡ ሰብ እንታይ እዩ ዝመስሎ ዘሎ? ኣነ እንድሕር ልዕሊ ሓንቲ ሰበይቲ እንድሕር ክምርዓ ኮይነ ቅሳነት ዘለዎ ሓዳር ጥዑም እንድሕር ዘይኮነ ኣየድልየንን እንድሕር ዝብል ኮይኑ እዚ ክኸውን ኣይክእልን እዩ። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም ኣብዚ ደረጃ እዚ ከለዉ ብፍትሒ ናቶም፣ ብምልምላም፣ ብጥዑም ዘረባ፣ ብፅቡቕ ምምሕዳር ከሎ እቲ ምልኻዕ ናይ ደቂ ኣንስትዮ ነይሩ እዩ። ርኢኻ ኣለኻ? እዚታት ኣይተርፍን ነይሩ። በል ሊደረጀት እኑ ገሊአን ኣንስቲ ብሓንሳእ ኮይነን ሕሹኽሹኽ ኢለን ሓንሳእ ሓንሳእ ንሰይድና መሓመድ ዓለይሂ ሰላም ከምዚ ክንገብረሎም ኢና፣ ከምዚ ንብሎም ኢለን የብላ ነይረን፣ ይገብራ ነይረን። مع ذلك ሰይድና መሓመድ ዓለይሂ ሰላቱ ሰላም ምስኡ ተካዊኖም፣ يعني تماشى مع هذه الأمور። يعني ንዑ ከም ኖርማል ገይሮም ሪኦሞ፣ ኩሉ ጉዳይ ክመፅእ ከሎ ነናቱ ሂቦም ይውድእዎ ነይሮም። ስለዚ ንሕና እንታይ እዩ ደሊና? እቲ ኣሳስ ዳኢመን እቲ ቀንዲ ኣብ ናይ ተዓዱድ ሽግር ዘሎ ፍትሒ ዘይምህላው እዩ። ዓዳላ ዘይምህላው። ፍትሒ እንድሕር ደየለ ኮይኑ፣ ዓዳላ እንድሕር ደየለ ኮይኑ፣ فواحدة። ያኒ እሱ የብለካ ኣሎ። ሊኣኑ ፍትሒ እንድሕር ዘይብልካስ ሓንቲ እወ፣ መየላን ገይሩ ዝመፅእ يوم القيامة يأتي وشقه مائل። ስለዚ ብሓደ ዓይኒ ጌርካ ክትሪኣ። ጠብዓን ገሊኡ ሰብ እንታይ ይብለካ፣ እሞ ነቲኣ ብዝያዳ እዩ ዝፈትዋ ኢልካ። እወ፣ ምፍታው እዚ ቅስምያ ናይ ረብል ዓለሚን እዩ። ርኢኻ ኣለኻ? እዚ ኢድ የብልካ። ኣነ ኣይኮንኩን ባዕለይ ነዚኣ ርብዒ ዝህባ፣ ነዚኣ ፍርቂ ዝህባ፣ ላ። እዚ ረብል ዓለሚን ዝሃበካ እዩ። ስለዚ ንኸዲጃ ረዲየላሁ ዓንሃ እንታይ ኢልዋ? رزقت حبها። ንኡም ልሙእሚኒን ዓኢሻ ድማ ብዝያዳ ፈትዋ ነይሮም። ሕጂ እንታይ ይብሉ ነይሮም ዓለይሂ ሰላቱ ወሰላም? اللهم هذا قسمي فيما أملك። فيما أملك እዚ ዝኽእሎ ጉዳይ ድከኣለኒ፣ ነዚኣ ኣምፃላ፣ ነዚኣ ኣምፃላ፣ ነዚኣ ኣምፃላ፣ እዚ ክእለተይ ይኽእሎ እዩ እዚ። فلا تلمني فيما لا أملك። ኣብ ደይክእሎ ግን ኣይተብለኒ፣ ትውቀሰኒ። ሕጂ እንታይ እዩ ዘይክእሎ? القلب። القلب እዚኣ ፈትዋ እዩ፣ ግን ፈትየያ ኢሎም ሰይድና መሓመድ ዓለይሂ ሰላቱ ሰላም ናብኣ ኣይመየሉን። ኩሉ ብሓደ ዓይኒ ገይሮም ዝርእይዎን ነይሮም። ርኢኻ ኣለኻ? ሕጂ ንሕና ቀንዲ ዘሕመና ዘሎ፣ ዘብለና ኣሎ፣ ምሽ ሰብኣይ ተመርዒ ኣሎ፣ ሓዳር ገይሩ ምስ ሓንቲ ሰበይቲ፣ ኣርባዕተ ሓሙሽተ ወሊዳ ኣሎ፣ ዳሕራይ ሓንቲ ንእሽቶ የምፅእ። ነቲኣ ገዲፉ፣ ኻላስ ምስቲኣ ይምይል። እዚ ካብቲ ዓቐን ንወፅእ ኣለና ማለት እዩ። ስለዚ እቲ ሓዳር ክእለት ምእንቲ ክህልዎ፣ እንድሕር ኣይክእልን እየ፣ ከመይ እዩ እንድሕር ዝብል ኮንካ፣ لقد كان لكم في رسول الله أسوة حسنة። ዳሕራይ እዚኦም ነቢ እዮም ይኽእልዎ እዮም ካይትብል፣ ላ፣ ከምቲ ዓንተወይ ዝበልናዮ፣ ክኣትዉ ከለዉ ገዝኦም፣ በዓል ሓዳር ደኣ ኮይኖም ዝኣትዉ እምበር፣ ከም ነቢ ኮይኖም ዝኣትዉ ነይሮም። لدرجة እኑ ኣብ ሓደ ግዜ ሰይድና መሓመድ ምሒሎም፣ ነስቶም ኣይንቐርበክን ኢና ኢሎም ምሒሎም። እዚ ማለት እቲ ናይ ኣብ ሓዳር ንሕና ንረኽቦ ሽግራት ዝርከብ፣ ሰብኣይ ተቆጢዑ ከም ምሒሉ፣ ሰብኣይ ተቆጢዑ ገለ ኢሉ ከምሰት ኣሎ። ግን ካብቲ ዓቐን ኣይወፅን እዩ ነይሩ። ኩሉ እዚ ንዓና ንምንታይ እንተን ኒሳእ ነቢ ዓለይሂ ሰላቱ ሰላም እዚ ኩሉ ዘመሓላልፋልና ነይረን? ኣፀቢቕና ተዓሙቕ ክንኣቱ ክሳብ ኣብቲ መደቀሲኦም እንታይ ከም ዝገብሩ ዝነበሩ፣ ክሳብ ኡም ልሙእሚኒን ዓኢሻ ረዲየላሁ ዐንሃ ወኡም ሰለማ ረዲየላሁ ብሓንሳእ ንሕፀብ ነርና፣ ኢድና ንመሓላለፍ ነርና፣ ብሓደ ካብ ሓደ ሻንኬሎ ንሕፀብ ነርና ብሓንሳእ። ሕጂ ገሊኡ ሰብ ኣነ ምስ ሰበይቲ ክሕፀብ ኣለካ ወትሕፀብ ወይ ሊኣኑ ካባኻ ዝበልፅ ሰብ ዓለይሂ ሰላቱ ሰላም ካባኻ ዝበልፁ ከለዉ ምስ ኣንስቶም ኣብ ሓደ ተኣሽሙ ጥሽቲ ኮይኖም ይሕፀቡ ነይሮም። እዚ ኩሉ እዚ ንምንታይ እዩ ዝመሓላለፈና ዘሎ? ምእንቲ ፅባሕ ንግሆ ንሕና እቲ ከመይ ከም ዝገብሩ ነው ሰይድና መሓመድ ኣነ ይፈልጥ ስለ ዝኾንና፣ ስለዚ እዚ ክኾነልና ኣይክእልን እዩ ወይ ከም ድላይና ተሰሩፋት ንገብር ኢና ካይበሃል ምእንታን። ስለዚ ኩሉ ኣብ ገዛውቲ ዝነበረ ይመሓላለፍ ነይሩ እዩ። ስለዚ ከምኡ ስለ ዝኾነ ድማ ንሕና ኣብነት ናይ ካብ ሰይድና መሓመድ ዓለይሂ ሰላም ወሲድና ንሕር ከምኡ ኮይኑ ከምኡ ጌርና ከነመሓድሮ እዩ ዝግብኣና። ጠይብ ሸኽ መሓመድ፣ ምናልባት ምዛ ናይ ኣብዛ ጉዳይ ቁሩብ እንታይ ኣሽሙ እንድሕር ጌርና፣ ንኣብነት ሕጂ ገለ ሰብ ኣሎ፣ ብመሰረቱ እቲ ካልኣይ ሳልሳይ ኢልካ ምምርዓው፣ ክእለት ዓዳላ ክህልወካ ኣለዎ፣ ፍትሒ ብክእለት እውን ክህልወካ ኣለዎ፣ ንክልቲኡ ተመሓድር እውን ክትከውን ኣለካ። ከምሳት ኣሎ። ሕጂ ድሕሪ እዚ ዘለዎ እቲ ናቱ ጥቕሚ እንታይ እዩ? ያኒ መሰለን ሕጂ ሓደ ሰብ ሓደ ቤተሰብ ገይሩ ካልኣይ ቤተሰብ ክገብር ከሎ ነቶም እታ ካልኣይቲ ቤተሰብ ምናልባት ኣቆልዑ ክህልውዎ ንኽእሉ እዮም። ነቶም ኣቆልዑት ከም ኣቦ ኮይኑ፣ ንዓ እውን ሰብኣይ ኮይኑ እሳቶም ኣብ ሽግር ንኸይወድቁ ዝግበር ነገራት ክኸውን ይኽእል። ስለዚ ገለ ገለ ሰባት ሕጂ ይምርዓዉ እሞ ነቲ ዝነበሮም ሓዳር የጥፍእዎ፣ ይጠፍኦም። እቲ ሓደ ሓድሽ ሓዳር መስርቱ። ሕጂ እንታይ እዮም ገይሮም ማለት እዩ? እዚ ካልኣይ ክምርዓው ኢሉ ስኒ እቲ ሓዳር ናይ መጀመርያ ኣጥፊኡ ነቲ ካልእ ይሃንጽ ማለት እዩ። ሀል እዚ መቕቡል ያኒ? ላ፣ ላ፣ እንታይ ደሎ ምስለካ? ኣነ እንድሕር ካልኣይ ሓዳር ክገብር ኮይነ እቲ ቀዳማይ ሓዳር ጽኑዕ ክኸውን ኣለዎ። እንድሕር ኣነ ሓዳር ከብል ክሃንጽ ኮይነ እቲ ቀዳማይ ሓዳር ከፍርሶ ተኮይነ እንታይ እዩ ዝገብር ዘለኹ ማለት እዩ? ወላ ሓንቲ ቁም ነገር ንሓደ ፍሪሰን ሓደ ብላ ላ። እቲ ከም ግቡእ እቲ ዲን ኣልእስላም ንምንታይ እዩ ተዓዱድ ገይሩልና ዘሎ? ኣወለን ብዙሕ ኣህዳፍ እዩ ዘለዎ። ስምዒት ብርቱዕ ዘለዎ፣ ውላድ ከብዝሕ ዝደሊ፣ ነዘን ሽግር ዘለወን ተኣሽሙ ደቂ ኣንስትዮ ፍትሕቲ ኮይና፣ ሓያም ኮይና፣ እንታይ ኮይና፣ እዚታት፣ እዚኣ ውላድ ብዙሕ ኣለዋ፣ ነናቱ ኣህዳፍ ኣለዎ። ብዙሕ እዩ ንዕ ክተብሎ ድሕር ኮንካ። ግን ዳኢመን እንታይ ኢና ንብል? ነዚ ከይነደቕካ ከለኻ ነዚ ከተጽንዕ ኣለካ ኣወል ቀዳማይ ነገር። ሊኣኑ ንድሕር ኣውታት ከብጽሓካ ኮይኑ በላሽ እንታይ ኢኻ ትገብር ዘለኻ? ጠብዓን ንሕና እንታይ ኢና ንብል? ድኾነ ጓል ኣንስተይቲ ከምዚ ሙስተሒል ደይከውን ጌርና ክንወስዶ የብልናን። ደይከውን ነገር የለን። ግን እታ ሰበይቲ ክተብል ኣለዋ፣ ክትርዳእ ኣለዋ። ሰብኣይ ድማ ብዓቕሊ ብህድኣት ብቕሳነት ዘለዎ ዘረባ ገይሩ ቀስ ኢሉ ከመሓላልፈላ ኣለዎ። ምእንትን ኩሉ ብሓንሳእ ክኸይድ ምእንታን። ስለዚ ንሕና እንታይ ኢና ንብል ያ ጀማዓት ልኸይር? ክእለት ዘይብሉ ከመሓድር፣ ያኒ ሓዳርካ እቲ መጀመርታ ዘይከኣልካ ናብ ካልኣይ ክትኣቱ ንዓኻ ጽቡቕ ኣይኮነ፣ ሊኣኑ ከተበላሹ ኢኻ። ወያ እውን ካብኡ ዝገደደ ገሊኦም ሰብ ምሽ ካልኣይ ትምርዓዉ፣ ሕጂ እቲኣ ትዕግርግር ከመሓድርዋ ኣይክእሉን፣ ምስቲ ምንጽብጻራ ክቃወሙ ኣይክእሉን። ሕጂ እንታይ ይገብር? ንዓኣ ፈትሓ፣ እቲኣ እውን ገለ ትብል ንዓኣ ፈትሓ። ሕጂ እንታይ ይኸውን? ላዚ ወላ ዝኸውን። ስለዚ ክልቲኡ ፍሪሱ። ኣለዉ ሰባት ረብል ዓለም ክእለት ዝሃቦም፣ ክእለት ዝሃቦ ሰዋእን ኣብ ምምሕዳር፣ ሰዋእን ኣብ ክእለት ናይ ተኣሽሙ ናይ ገንዘብ፣ ብሕልፊ ኣብዚ ግዜ ዘለናዮ ከምኡ እንድሕር ኣሎ ኮይኑ እዚ ናቱ ጉዳይ እዩ። ኣማ እንድሕር ክእለት ዘይብልካ ኮይኑ፣ ዓቕሚ እንድሕር ዘይብልካ ኮይኑ፣ እንድሕር ክተበላሽ ኮንካ ላ ክትኣቱ የብልካ። ዓላ ጎል ሓደ ሓውና እንታይ ኢልኒ፣ መዓንጣ ክህልዋ ኣሎ። መዓንጣ ክበሃል ከሎ ናይ ምብኣስ ናይ ምንቋት ኣይኮነን። ላ መዓንጣ ጌርካ እዛ ተመርዒኻላ ዘለኻ ሕጂ ክተዕገርግር እያ፣ ሩበማ ክትፀርፈካ እያ፣ ሩበማ እንዳ ኣቦኣ ክትከይድ እያ፣ ሩበማ ደይድሊ ዘረባ ክትሰምዕ ኢኻ ካብኣ። ሰብሪ ክትገብር ኣለካ። ያኑ ሕጂ ካላስ ሓሚምዋ እዩ ዘሎ። ህድኣት ቀስ ኢልካ ተብል ኣለካ። እንድሕር ነዘይትኽእሎ ኮንካ ኣይትእቶ። ስለዚ ገርመኒ ገሊኦም ሰብ ምሽ ምርዓው እታ ቀዳመይቲ ሰበይቲ ትፈልጥ ምስ ፈለጠት ሰንቢዱ ነዛ ተመርዒዋ ዘሎ ፈትሓ። ጠይብ እንታይ እዩ ዘንባ እዛ ሰበይቲ እዚኣ ሕጂ ተመርዒኻ እቲ ክውን ምስኣ ጌርካ ይምኪን ከማን ተኣሽሙ ትኸውን፣ ቦኳር ትኸውን። ፅባሕ ንጎ ሎማዓንቲ ተመርዒኻ ድሕሪ ወርሒ ክትፈትሓ መንገዲ ይኮነ። ስለዚ ክእለት ንድሕር ኣለካ ኮይኑ ድሕር ዕጡቕ ኮንካ ነዚ ተኣትዎ፣ ንሕዲ ዘይትኽእሎ ኮንካ ኣደብካን ሸረፍካን ምሓዝ እዩ ዘለዎ። መብዛሕትኡ ተሃንዲዱ እዚታት ከይሓሰበ እዩ ዝኣቱ። ብፍላይ ድማ ገለ ሰባት ሕጂ ኣለዉ። ኣብዚኣ ኸ ሸኽ መሓመድ፣ ያኒ ሕጂ እቲ ፀገም ዘሎ ኣነ ዝሪኦ ወላ እውን ከምዚ ዓይነት ዘጋጠመን ሰባት ከምዚ ሕጂ ሰብኣያ ተመሪዒላስ ሓደ ሓደ ሽግራት ኣብኡ ይጋጥም፣ ኣብ መንጎኦም ዘሎ ነገራት ክትርኢ ከለኻ ምምኻር ከኒ ከመይ ነታ ጓል ኣንስተይቲ ስኒ ነታ ሰበይትኻ ኣነ ከምዘን ከምዝን ከምዝን ሓሲበ ኣለኹ ኢልካ ከተማኸራ ዶ ሓይሲ ወይሲ ሃንደበት ስኢልካ ኣብ መንጎ ሓደ ነገር ዘየለ ወይ እሳ ናብዚ ዓዲ ከይዳ ንስኻ ናብዚ ዓዲ ከይድካ ወይ እሳ ገይሻ ፀኒሓ ኣጋጣሚ ድሓር ንስኻ መፂኻ ካልእ ተኣሽሙ እቲኻ ፀኒሕካ ሕጂ ሃለ እዚ ማለት ሓደ ካብቲ ዘጋራጭዎም ዶ ኸውን ንምንታይ ድዩ ነገረኒ ዝብል ብዙሕ ኣነ ሰምዕና። እወ እንታይ ደሎ ምስለካ? ማዕኑ ሽሩጥ ኣይኮነን ወላኪን እወ ተረዲእካ። እንታይ ሽግር ዘሎ ምስለካ? ኣነ ዝብል ዝበዝሓ ደቂ ኣንስትዮ ኣብዚ ግዜ ዘለናዮ እንድሕር መፂኻ ክምርዓዊ ደልይተልካያ ጌና ከይተመርዓኻ ከለኻ ተዕገርግር እያ፣ ትፅለል እያ፣ ኣይትቕበለካን እያ። ትቕበል ጓል ኣንስተይቲ የላ። ተገርካዮ እዚ ጠብዓን ጉዳይካ እዩ ማለት ወላ ተሓትትካያ እዚ ናትካ ጉዳይ፣ እስኻ ፍላን እስኻ ሰበይትኻ ትፈልጣ ብዝያዳ። ግን ገሊኡ ሰብ እንታይ ይብለካ? ላ ኣነ ምስ ተመርዓኹ ድሕሪ ክንደይ ወርሒ ቀስ ኢለ ባዕለይ ከምዚ እቲ ነገር ኮይኑ እዩ ኢለ ዶብ ኢለ የውርደላ። ክተዕገርግር እያ ቁሩብተይ ዳሕራይ ክተብል ከምኡታት ዝብል ሕልና። ስለዚ ኣነ እንታይ እዩ ዝብል፣ እዚ ይኮነን ሽግር ዘሎ። ሰዋእን ኣቐዲምካ ነጊርካያ ዋላ ዳሕራይ ነጊርካያ እሱ ይኮነን ሽግር ዘሎ። እቲ ሽግር ዘሎ ከመይ ጌርካ እዚ ነገር እዚ ምስ ኣውረድካላ ተመሓደራ። ያኑ ሕጂ እታ መጀመርታ ቅድሚ ዝዘረባ እዚ ዝነበረት ሰበይቲ ሕጂ ዘለን ሓደ ኣይትኸውንን እያ። ትቅይር እያ፣ ትልወጥ እያ፣ ክትፅለል እያ፣ ክትበኪ እያ፣ ክተዕገርግር እያ፣ ሕማቕ ዘለዋ ክትሰምዕ ኢኻ። ሕጂ ትኽእል ዲኻ ተመሓደራ? ሰብር ክትገብር ትኽእል ኢኻ? እንድሕር ክእለት ዘይብልካ ኮይኑ ኣደብ ግበር። እንድሕር ላ ዕጡቕ ኮንካ እንድሕር ተኣሽሙለካ ኮይኑ ክእለት ኣለካ ኮይኑ ረባና የዒነክ ተወከል ዓላ ላህ። ክሳብ ነዚ ተብል ድማ ብዙሕ ግዜ ከድልዮ እዩ። ፍትሓኒ ክትብለካ ተፀሊልካ ሓሪቕካ ከድካ ፈቲሐ ከለኹ ትብላ የብልካን። ሰብሪ ክትገብር ኣለካ። ሊኣኑ እዚ ወሪድዋ ዘሎ ቀሊል ውርደት ኣይኮነን። ሪኢኻ ኣላ ከምኡታት እናበለ እዩ ሕጂ። እንሻኣላህ ሸኽ መሓመድ፣ ምናልባት ኣብዚ ኣሕዋትና ኣለዉ ክሓቱ እንድሕር ደልዮም ደንጊናዮም ከይንኸውን ንዓቶም ዕድል ክንህብ እሞ መሊስና ክንቅፅል ኢና። ባረከላሁ ፊክ። ክትሓቱ ትደልዩ ብዛዕባ እዚ ሕጂ ሒዝናዮ ዘለና ጠብዓን ረሱል ንሕና ሰለላሁ ዐለይሂ ወሰለም? ጉዳይና ሎማዓንቲ ናይ ተዓዱድ ኣይኮነን። እዎ ኣይኮነን ዘሎ። ናይ ተዓዱድ ግን ኣይኮነን። ምስቲ ጉዳይ ስለ ዝመፀ እዩ እምበር ኣይኮነን። ስለዚ ምናልባት حياة النبي عليه السلام في بيته። እዋ ረሱል ሰለላሁ ዐለይሂ ወሰለም ኣብ ገዝኦም ምስ ኣንስቶም ከመይ ነይሮም እያ ትብል እታ መደብና። እስኪ ምናልባት ካልኦት፣ ኣቡ ሙሳ ኣለኻ ክትሓተት ዲኻ? ሕቶ እንድሕር ኣለኩም ንዓቶም ቀዳምነት ክንህበኩም። ኣቡ ሙሳ ኣለኻ ዲኻ? طيب ክሳብ ኦኬ፣ تفضل ኣቡ ሙሳ። عليكم السلام ورحمة الله። ሕቶ ኣለካ? ባረከላሁ ፊኩም። ኣለኹ፣ ሰማዕ ኣለኹ። ዳሕተ ይብለኒ። ባረከላሁ ፊኩም። طيب ባረከላሁ ፊክ። እዚኣ ናይ ኣንስቲ መብዛሕተን ክሓታ ግብአን ነይሩ ኣብዛ ጉዳይ እዚኣ። ስለዚ እታ ናይ ሎምዓንቲ ንዛረባ ዘለና ነቢ መሓመድ ሰለላሁ ዐለይሂ ወሰለም ኣብ ገዝኦም ምስ ኣንስቶም ከመይ ነይሮም። ጠይብ ሸኽ መሓመድ፣ ረሱል ሰለላሁ ዐለይሂ ወሰለም እንታይ ኢሎም? خيركم خيركم لأهله وأنا خيركم لأهلي ይብል። نعم. ኬፍ ማለት ከመይ ማለት እያ እዚኣ? ወንዓና እውን እንታይ ዓይነት ተኣሽሙና ህቡና ኣለዉ? ካባና ካብቶም ሙስሊሚን እውን እንታይ ዓይነት ክንከውን ሰባት ይህቡና ኣለዉ ማለት እዩ? ከመይ ዓይነት ሰብ ክንከውን ኣህሊ ክብል ከሎ هل زوجات? طبعا الأهل ክበሃል ከሎ ወላ ኩሎም سواء ሰበይቲ ምስ ደቃ። ምስ ደቃ፣ ምስ ገዛኻ ኩላታ ገዛኻ ስድራ ማለት። ወ ስድራ ቤትካ። ንሕና እንታይ ኣለና ምስለካ? ንሕና ሽግር እንታይ ኣለና? ኣብ ደገ ክንከውን ከለና፣ ምስ ካልእ ሰብ ክንከውን ከለና፣ ጥዑም ዘረባ፣ ክትዕድሞም፣ ከተብሎም፣ ክትገብረሎም ደስ ይብለና። ኣብ ገዛ ክንከውን ከለና ነዕግርግር። ጥዑም ዘረባ ኣይንዛረብን። ተፀዊግካ እቲ ምእታው። ሓላፍነት ብሸለልትነት ንሪኦ። ላ፣ ቀዳማይ ኣብ ናብራና፣ ኣብ ህይወትና ክንከናኸኖ ዝግባኣና ስድራ ቤትና እዮም። ስድራ ቤት በቦኻን በዴኻን ደሊኻ፣ ብሰበይትኻ፣ ውላድካ፣ ውላድ ውላድካ፣ ከምኡ እናገበርካ። እዚ እቲ ግቡእ ንብለካ። ስለዚ እታ ኸይሩኩም ትብል ዘላ ኣብዚ ነንስቶም እወ፣ እንድሕር ኸይርያ እንድሕር ኣሎ ኮይኑ ብስድራ ቤቱ ዝጅምር እዩ። እወ። ብስድራ ቤቱ ዝበለፀ ሰብ ማለት እዩ፣ እቲ ዝበለፀ ክንብሎ ንኽእል ማለት እዩ። ኦኬ። ጠይብ፣ ካልእ እንታይ ክንብል ንኽእል? ምስ ረሱል ሰለላሁ ዐለይሂ ወሰለም ንዘጋጥሞም ሽግራት ከመይ ገይሮም እዮም ዝፈትሕዎ ነይሮም? ማለት ኣብቲ ስድራ ቤት ዋላ እውን ከምዚ ናይ ኣቡበከር ስዲቅ ሓደ ግዜ ምስ ዓይሻ ረዲየላሁ ዐንሃ ዝኾንዎ ነገራት፣ ያኒ ሽግር ከጋጥሞም ከሎ ምስ ኣንስቶም ብኸመይ መንገድን ብኸመይ ሜላን ፈትሕዎ ነይሮም? ጠብዓን ሰይድና መሓመድ ዓለይሂ ሰላቱ ወሰላም ሙሸረዕ ስለ ዝኾኑ፣ ዝኾነ ሽግር ክጓነፎም ከሎ ብታሽሙ ብጥበብ፣ ብህድኣት፣ ብቕሳነት፣ ብደይ ምዕግርጋር፣ ብደይ ምንፅርፃር እዮም ዘሕልፎ ነይሮም። ካብቲ ዓብዪ ምሳሌ ኣብዚ ጉዳይ እዚ ንህቦ፣ ስትና ዓኢሻ ረዲየላሁ ዐንሃ ብሕማቕ ምስ ጠቆምዋ ርኢኻ ኣለኻ? ሕጂ ከቢድ ውርደት እዩ ወሪዱ፣ ቀሊል ኣይኮነን። ሕጂ ሰይድና መሓመድ ዓለይሂ ሰላቱ ወሰላም ኣይነገርዋን ከማን እቲ መጀመርታ። ያኒ ወሕይ ኣይወረድን ነይሩ፣ ወኣይነገርዋን ረዲየላሁ ዐንሃ። ሕጂ እሙ ምስጣሕ ተባሃለት፣ እሳ ነጊራታ፣ ከምዚ እዮም ዝብልኹ ዘለዉ። ሕጂ ብጣዕሚ ሓዚና ዓኢሻ፣ ብብኽያት ጥራሕ ኮይና። ሕጂ ሰይድና መሓመድ ዓለይሂ ሰላም መፂኣ ክትነግሮም፣ ከምዚ እንድዩ፣ ከምዚ እንድዮም ተበለቶም፣ እወ ኢልዋ፣ ግን ሕጂ ስኒ ንሕና ከምዚ ንብሎ ዘረባ የብልና። ሊኣኑ እቲ ዘረባ ኣብ ሹቕ እዩ ተዘርጊሑ። ሕጂ እምበኣረይ ኣፍቅደለይ፣ ሽዑ ተጸልይዋ እዩ ነይሩ፣ እንዳቦይ ክኸይድ ኣፍቅደለይ ኢላቶ። ኣይትኸድን ኢኺ ኢሎም ወይ ኣይበልዋን፣ ዋላ ኣብ ፍትሕ ኣይበጽሑን፣ ዋላ ኣየንጸርጸሩ፣ ዋላ የበሉ። ሊኣኑ ጌና ኣብቲ ኣሽሙ እቲ ነገር ስኒ ርግጸኛ ኣይኮነን። ውሳ ድማ ከምኡ ትገብር ሰብ ኣይኮነትን፣ ረዲየላሁ ዐንሃ። ሕጂ ደሓን ኪዲ ኢሎም ኣፍቂዶምላ። ሕጂ ሓደ ግዜ ኣብቲ ገዛ መጺኦም ዓለይሂ ሰላቱ ወሰላም እንታይ ኢሎማ? ያ ዓኢሻ፣ ሹፍ ዘረባ ራእዩ። እንድሕር ላ ቀደር ኣላህ ተጋጊኺ ኮንኪ፣ ተጋጊየ በሊ፣ ወረብል ዓለሚን የተቀበሉ ተውበተል ዓብድ። ኢኻ ኣለኻ ኣዘራርባ ቀሊል ኣይኮነን። ያኒ ፊ በይት ንቡዋ ከምዚ ኢሉ ክዝረብ ከሎ ከቢድ ነገር እዩ። ስለዚ ከምኡ ኢሎም ተዛሪቦማ። ሕጂ ኣዕገርጊራ፣ ኣንጸርጺራ፣ ተዛሪባ፣ ሆሆ ኢላ። ሕጂ ሰይድና ኣቡበክር ስዲቅ ረዲየላሁ ዐንሁ ሓሪቖም ንሰይድና መሓመድ ከምዚ ኢሉ ክትምልሱ ኢሎም ጉንዲ ዓይና ጸፊዖማ። ሕጂ ምስ ተጸፍዐት ናብ መን ለጂኣ? ጎያ ድሕሪ ሰይድና መሓመድ ዓለይሂ ሰላም መጽያ። ያ ኣባበክር ኢልዎ፣ ተጠንቀቕ፣ ኣይትንክፋ፣ ኣይትውቅዓያ ኢሉ። ግደፋ። ሕጂ እዚ ኣገባብ እዚ ረኣዮ። እዚ ዘረባ እዚ ኣብ ካልእ ሰብ ነይሩ ተትኸውን ከመይ ገይሩ ምስ ተቐበሎ ነይሩ? ከቢድ ዘረባ። ሰበይትኻ ምስ ፍላን ከምዚ ኢላ ርኢናያ ኢና ወይ ከምኡ እዩ ኢሎም ኣውርዮም። ርኢኻ ኣለኻ? ሰይድና መሓመድ ዓለይሂ ሰላም ሕጂ ነቲ ነገር ኣይዋዕውዕዎን፣ ቀስ ኢሎም ሰሚዖም፣ እስትሻራ ገይሮም ንኣቡ ኣዩብ ረዲየላሁ ዐንሁ ወንሰይድና ዓሊ። ኣቡ ኣዩብ ኢልዎ፣ ንዓኢሻ ከምኡ ትገብር ሰብ ኣይኮነትን ኢልዎ። ዓሊ ብን ኣቢ ጣልብ ማ ኢልዎ፣ ያ ረሱላላህ፣ እንታይ ዝሕዝን፣ ብዝያዳ ዝሕዝን ኣለካ? ገዲዱ ገዲዱ ኣንስቲ መሊአን ኣለዋ። ዝኾነት ሰበይቲ ካልእ ክትወስድ ትኽእል ኢኻ። ከምኡታት ኢሎሞ። ሕጂ እንታይ እዩ እዚ ብልዕሙም እዚ እንታይ እዩ ዘረዳእካ ኣሎ? ዝኾነ ሽግር ኣብ ገዛ ክወርድ ከሎ ንሕና ክንንጸርጸር ከም ደይብልና፣ ብህድኣት ከም፣ ሊኣኑ ሰይድና መሓመድ ዓለይሂ ሰላም ዝኸበደ ውርደት ወሪድዎም ከሎ ቀስ ኢሎም ብህድኣት ብቕሳነት ክሳብ ኣያት ናይ በራኣት ዓኢሻ ረዲየላሁ ዐንሃ ዝወርድ ክሳብ ሽዑ ከምኡ ኢሎም ኣመሓዲሮሞ። ሽዑ ምስ ወረደ ኣብሽሪ ብተብሪኣት ላሂ ለኪ፣ ረብል ዓለሚን በሪኢኪ ናጻ ኣውጺኪ ኢሎም እቲ ኣያት ቀሪኦምላ። ካባኻ ድዩ ያ ረሱላላህ ዋላ ካብ ረብል ዓለሚን? ላላ፣ ካብ ረብል ዓለሚን እዩ ኢሎም ነጊሮማ። በዚ ኣገባብ ገይሮም እቲ ሽግሮም ወይ እቲ ጉዳይ ዝወርዶም ይኣልይዎ ነይሮም ንብለካ። طيب፣ ካልእ ምናልባት ምስ ረሱል صلى الله عليه وسلم ከመይ ይሰምዕዎ ነይሮም ምኽሪ ናይ ኣንስቶም? ከምቲ ናይ ሑደይቢያ፣ ናይ ኡሙ ሰለማ ንኣብነት፣ እዚ እውን ሓደ ካብቲ ተኣሽሙ እዩ ማለት ናይ ሰበይትኻ ምኽሪ እውን ክትሰምዕ ከም ዘለካ ጥራሕ፣ ኣነ ዝበልክዎ ይኹን ጥራሕ ደይኮነ ብዙሕ ነገራት ኣሎ ካብ ኣንስትና ተኣሽሙ። እዚ ከመይ ትርእዮ? طبعا እንታይ ደሎ ምስለካ፣ እቲ እዚ እንታይ እዩ ዝውስኖ ምስለካ? ነዛ ሰበይቲ ምሳኻ ዘላ ከመይ ኣረኣእያ ኢኻ ትሪኣ? እንድሕር ከም ሰብ እንድሕር ዘይትሪኣ ኮንካ ከተማኽራ ኣይትኽእልን ኢኻ፣ ጽቡቕ ኣይትዛረባን ኢኻ፣ ከተስተናእሳ ኢኻ፣ ክትንዕቃ ኢኻ ማለት እዩ። ላኪን ከም ሰብ ዓቕሊ ከም ዘለዋ፣ ኣእምሮ ከም ዘለዋ፣ እወ ልክዕ ከም ሰብኣይ ክትኸውን እንትኸውን ግን ጽቡቕ ምኽሪ ኣይትመክርን እያ ማለት ኣይኮነን። ሪኢኻ ኣለኻ? ስለዚ ሰይድና መሓመድ عليه الصلاة والسلام ምሽ ከማን ኣብ ኖርማል ጉዳይ ላ፣ ኣብዚ ከምዚ ዝኣመሰለ ጉዳይ ኣብ ሱልሕ ልሑደይብያ፣ እቲ ሱልሕ ልሑደይብያ ኣይኮነን፣ ቅድሚኡ እዩ። መፂኦም ንመካ ዑምራ ክገብሩ ተኣተዉ፣ ኣይትኣትዉን ኢኹም ኢሎም ከልኪሎሞም። ክላፀዩ እንከለዉ። እወ፣ ሽዑ ኢሕራም ገይሮም ስለ ዘለዉ ተሓሉል ክገብሩ ኣለዎም። ሕጂ ተሓሉል ክገብሩ ምንታን ኢሎሞ ሰይድና መሓመድ عليه السلام ነቶም ሰሓባ እምበኣረይ ተላፀዩ ኢሎሞም። ሕጂ ደንፅይዎም። ትእዛዝ ናይ ሰይድና መሓመድ عليه السلام ክጥሕሱ ዶ እዮም? ኣይኮኑን፣ ግን ደንፅይዎም። ሕጂ እዚ ኩሉ መፂና፣ እዚ ኩሉ ሃንቀውታ ከለና ከምዚ ኢልና ክንምለስ ኢና ኢሎም ሱቕ ኢሎም ኣይመለሱን ከማን። ሕጂ ሰይድና መሓመድ عليه السلام ሓሪቖም ኣብቲ ኸይማ ናቶም ኣትውሎም። መን ነይራ? ኡሙ ሰለማ رضي الله عنها። እንታይ ኮንኩም ኢኹም يا رسول الله? እዚኦም ከም ዝተበልኩም ዘረባይ ምስማዕ ኣብዮም። በኣር ኢላቶም፣ يا رسول الله፣ ንስኹም መፂኹም ሕጂ ነቲ ቀምቃማይ ናትኩም እቲ ዝላፀየኩም ንዓ መፂኻ ላፀ፣ ኣብ ቅድሚኦም ተላፀዩ፣ ኩሎም ክላፀዩ እዮም ኢላቶም። ኪዲ እስኺ እንታይ ኣፍሊጥኪ? እስኺ ድማ ኣፍሊጥክለይ። ከምዚ ሕና ኣብ ንብሎ ከምኡ ኢና ንብል إلا من رحم الله። ብድድ ኢሎም عليه الصلاة والسلام ከይዶም ነቲ ቀምቀማይ ፀዊዖም መፂኡ ክላፅየሎም ምስ ጀመረ ኩሎም ኣብ ተኣሽሙ ኣትዮም። ንሰይድና መሓመድ ምስ ረኣይዎም እቲ ከቢድዎም ዝነበረ ፈኺስዎም ተላፅዮም። ስለዚ ሰይድና መሓመድ عليه الصلاة والسلام ምኽሪ ናይ ኣንስቶም ይወስዱ ነይሮም እዮም። لأنه ኣንስቲ እዚኣተን ሓንሳ ሓንሳ ንሕና ክንሪኦ ዘይንኽእል፣ ንሕና ክንሓስቦ ንኽእል፣ ንሳተን ሓሲበንኦ ፀንሓ ብምኽሪ ኣንስቶም ዝኸዱ ድማ ብዙሓት ሰባት ኣለዉ። ግን ከምኡ ማለት ዘረባ ጌጋ ከይርድኣና፣ ሰበይተይ ምኽሪ ሰምዓ እየ፣ እወ፣ እሂን ምሂን ንበሃል። እሽ رأيك ደቅና እንታይ ክንገብረሎም? ከመይ ጌርና ከነዕብዮም? ከም ዝተገበርና ድሓይሽ? ጓልና ከመይ ጌርና ከነመርዕዋ? ኢልካ ትማኸር። እቲ ፅቡቕ ትህበካ ምስቲ ፅቡቕ ናትካ ኣዛሚድኩም ፅቡቕ ነቲጃ ክትረኽቡ ኢኹም። እቲ ሕማቕ ናታ ተኮይኑ ላ እዚ ከምዚ ደይግበር፣ رب العالمين ካይቆጣዓልና። እሳ እውን ንሰብኣያ እንድሕር ከምኡ ኢሉ ከምኡ ትብሎ፣ ከምኡ እንዳልካ ተመኻኺርካ፣ لأنه እዚ መርከብ እዚ ንክልቴና እዩ ዝምልከተና። ግን መራሒ ሓደ እዩ፣ ሰብኣይ እዩ። ግን መራሒ ማለት እንድሕር ምስኡ ዘለዉ እንድሕር ደየማኽር ኮይኑ፣ ምሽ ንሰበይትኻ ከማን ላ፣ حتى ንውላድካ። ንውላድካ ሓንሳ ሓንሳ ኣሎ ግዜ ኣኪብካ ሓደ መጅልስ ኮፍ ኢልካ ከምዚ ዝኣመሰለ ጉዳይ ኣለና እሞ እንታይ ትሪኡ? ምሽ ከማን ነቶም ዓበይቲ፣ حتى ንእሽተይ ቆልዓ ከማን። ሓንሳ ሓንሳ እቲ ንእሽተይ ቆልዓ ከምኡ ይዛረብ ደይትብል እንታይ ዝመስል ምኽሪ ክህበካ ክእል እዩ። ስለዚ ትሰምዕ፣ ነቲ ምኽሪ ትመምዮ፣ ሽዑ ንዓና ንኩላህና ዝኸውን ብኡታት ንምራሕ ማለት እዩ። ጠይብ፣ ሸኽ መሓመድ፣ ምናልባት እቲ ግዜ ከይድና ኣሎ። ነቢ صلى الله عليه وسلم ከመይ ከም ዝነበሩ ብውሕድ ዝኾነ ነገራት ሎማዓንቲ ርኢና ኣለና። ምናልባት ሕቶ ክህሉ ስለ ዝኽእል ናብቲ ሕቶ ክንከይድ። መጀመርያ ሕቶ لا بأس። እንታይ ይብል፣ እንታይ ትብል ሓንቲ፣ እዚ ምስቋር ኣብ እዝንኻ፣ እዝኒ ምስቋርን ብፍላይ ድማ ኣብ ኣፍንጫኻ። ሎሚ ሎሚ ከዓ እንዳዛየደ ከይዱ፣ ገሊኦም ኣብ ኣፈን ንገብራ፣ ገሊኦም ኣብ ሕምብርተን ንገብራ፣ ገሊኦም ከምሳት ነገራት መፅዩ። ስለዚ ሕጂ እቲ ምስቋር ንባዕሉ ኣብ ኣፍንጫኻ ስኒ፣ ኣብ እዝኒ እኮ ደሓን እዩ፣ ግን ኣብ ኣፍንጫኻ ስኒ ከመይ እዩ? ወይ ኣብዚ ሕምብርቲ ገለ ዝገብርኦ ማለት እዩ፣ ወይ ኣብ ኣፈን ዝገብርኦ። ሕጂ ኣየናይ እቲ ጌጋ ኣየናይ እዩ? ኣብ ዓድና ሕጂ ብብሄር ናይ ሳሆ እንድሕር ርኢኻ ኩለን ኣለወን። ሕጂ ከመይ እዩ እዚ ጉዳይ ኢላ ሕቶ ኣላ። ብዓረብያ ከማን ነሳ ኣቢላ፣ ግን ደሓን ብክልቲኡ ክንገልፅ እዚ እንታይ ይመስለካ? እዚ ናይ መልክዕ ናይ ጓል ኣንስተይቲ ምስቋር ኣብ እዝኒ ኮይኑ፣ ኣብ ኣፍንጫ ኮይኑ፣ እዚ ናይ ባህሊ ናይ ህዝብታት እዩ። ከምዚ ኣነ ዝረኣየኒ ሕጂ ሰብኣይን ኣፍንጫ ኮይኑ፣ እዚ ኮይኑ ወላ ሓንቲ ሽግር የለን። ኣብ ሕምብርቲ ምግባር እዚ ነዘን ወፃእተኛታት ዘለዋ ንዓኣተን ርኢና ኢና ከምኡ ንገብር ዘለና። ወላ ኣብ ኣፍ ومع ذلك ኣብ ኣፍ ኮይኑ። ወላሂ ሓንሳእ ሓንሳእ ዓጂባ እዩ። ደፈንፍን ነገር እዩ። ያዕኒ ማለት ሲ ዓቐን ዘለዎ ክኾን ከሎ፣ ብመጠኑ ክኾን ከሎ ሽግር የለን። ላኪን ንሕና ብዝያዳ ክንሕልፎ ከለና፣ ላ፣ ኣብዚታት ስቕ ተብል፣ ስቕ ክትወጋግእ፣ ኣብዚትካ ላ፣ ማለት ሲ ንሕና ሰብ ከም ምዃንና ክንፈልጥ ኣለና። ረብል ዓለሚን ክፈጥርና ከሎ ፊ ኣሕሰኒ ተቅዊም፣ ነቲ ጽቡቕ ኸልቅያ ናይ ረብል ዓለሚን ከነበላሾ የብልናን። ደሓን ኣፍንጫ ወይ ኣብ እዝኒ ኣነ ደሓን እብል። ኣብ ካልእ እውን ያዕኒ ምናልባት ያዕኒ ኣብዚታት ከማን ኣነ ተቐባልነት ክህልዋ ኣይክእልን። ሊኣኑ በርዱ ሳዕቤን ከምጽእ የብሉን። ናብ ሕማቕ ያዕኒ ኣብዚታ ገይራ ሕጂ ጽባሕ ንግሆ ድሕር ተቢሉ ተቐዲዱ ኸ እንታይ ክትገብር? እዚ ናይዚ ደሓን ተለሚዱ ኣሎ። ስለዚ ንሕና እንታይ ንብል፣ ካብቲ ዓቐን ኣይንሕለፍ። ኩልማ ገለ ርኢና ሕጂ ያዕኒ ንሕና ሽግርና ባዕልና ዝመሃዝናዮ ኣይኮነስኒ፣ እዞም ኣውሮፓ ዝገበርዎ እዞም ተሸብሆ ዲን ደይብሎም ዝገብርዎ ከምኡ ክንገብር ከለና። ሕጂ ሽግር ጥራሕ ኣብ ደቂ ኣንስትዮ ጥራሕ ኣይኮነን፣ ሓታ ኣብ ደቂ ተባዕትዮ ከማን ከምኡ ኣትዋ ኣሎ። ሰዋን ኣብ እዝኒ፣ ወላ ኣብዚ ኣፍ፣ ወላ ኣብዚ መንከስ። ኣብ ደቂ ተባዕትዮ እዝኒ፣ ኣብ ደቂ ተባዕትዮ ናይ እዝኒ ገብሩ እዮም ገሊኦም። እዚ من خصائص النساء። ኒሳእ እዩ። أيوه. لعن الله المتشبهين من الرجال بالنساء والمتشبهات من النساء بالرجال. ومن تشبه بقوم فهو منهم. ስለዚ ንሕና እዚአን ገይረን ኣብ ሕምብርተን ንገብር፣ ኣብ ብርከን ገይረን ንገብር፣ እዚ ተወቂጠን ኣብዚ እዳወን ገምታት ወሽም ዝበሃል ገይረን ከምኡ ላ። ንሕና በቲ ባህርያት ናህና፣ በቲ ናይ ሃይማኖትና፣ በቲ ናይ ባህልና ብኡ ጌርና ደሓን ንኸይድ። ላኪን ናይ ካልእ ሰብ ኣምፂእና ከነበላሹ ላ፣ ክዕፀው ኣሎ። እዚ ንሕና ተኸፊቱ ከብል እዩ፣ ክባላሾ ብዝያዳ። ባረከላሁ ፊክ ሸኽ መሓመድ። ጠይብ፣ ሕቶ ዘለኩም ሕጂ ክትሓቱ ትኽእሉ ኢኹም። እታ ግዜ ዘላትና ናብ ሕቶ ጌርና ክንውድእ ኢና። ባረከላሁ ፊኩም። ትፈደሉ። ወዓለይኩም ሰላም ወረሕመቱላሂ ወበረካቱ። ኢንሻኣላህ። ናይ ሰብኣይን ሰበይትን በቲኣ ናይ ቅንኢ ዝመፀት ሕቶ እያ። ኣብ መጀመርያ ዓቕዲ ክትገብር ከላ እታ ጓል ኣንስተይትስ ይከኣል ድዩ ብሸርዒ ከተሽተርጥ? يعني إنه ما يتزوج عليها، مع إنه في الأول والآخر هي يعني ተጎዳኢት ክትከውን። ሕጅስ ይፍቀድ ድዩ ይፍቀድን? ኢንሻኣላህ። ተሽርጣ። بالمقابل ድማ ሰብኣይ ድማ እንታይ ይብል፣ ዓቕዲ ክገብር ከሎ፣ ኣነ ነገረክ ኣለኹ ብሕጂ፣ ኣነ ካልኣይቲ፣ ሳልሰይቲ፣ ራብዐይቲ ከምፅእ እየ። ንሕና እንታይ ደሎ መስለኩም ያ ጀማዓት ልኼር? ንሕና ዳኢመን ሓዳር ክንኣቱ ከለና፣ እቲ ሓሳባትና ናብ ሕማቕ ጥራሕ ኣይኺድ። ፅባሕ ንጎ ካይምርዓወለይ እሞ ከምኡ ክብሎ እየ። ፅባሕ ንጎ ካይትኸልክለኒ እሞ ኣነ ከምዚ ክብላ እየ። ከምኡ ኢልና በዚታት ንያ ክንኣቱ የብልና። ንያ ኣነ ኣንቲ ጓል ሰብ ሓላለይ ክትኮኒ፣ ኣነ ሓላልካ ክኸውን፣ ፅቡቕ ሓዳር ክንገብር ኢልና ኢና ንኣቱ ዘለና። እቲ ዝመፅእ ንቕድሚት ናይ ረብል ዓለሚን እዩ። ርኢኻ ኣለኻ? እዚታት ክህልው ኣሎ። እዚታት ኣነ እቲ ሕቶ ክምልሶ እየ። ግን ከምዚ ኣመሰለ ኣተሓሳሳብ ክህልወና ኣለዎ። ዳኢመን እዎ ሰብኣይ እዚ ሰንካም እዩ፣ ከምዚ ክገብር ይኸውን እዩ፣ ኣነ ከምዚ ከሽትረጥ እየ። ሕጂ ገሊኦም ሰብ እንታይ ይገብሩ? ቢላሂ ዓለይክ፣ ሕጂ እንታይ ይብሉ? ማህር ናይዛ ጓለይ ይብለካ ኣቦኣ ነዛ ቆልዓ። ማህር ናታ ንበል 10,000 እዩ። ግን ሙኣኸር ናታ ሚልዮን እዩ ይብለካ። ንምንታይ ኢኻ ከምኡ ትገብር ዘለኻ ተበልካዮ፣ ህዋ ፅባሕ ንግሆ ተፈትሓኺ። ወንምንታይ ኣስለን ከምኡ ትሓስብ ኣለኻ? ንምንታይ እዚ ኣብ ሓሳባትካስ እንታይ ኣእትይዎ? ሃል ጓልካ ሰንካም ስለ ዝኾነት ድያ? ፈሪሕካ ገለ ካይትገብር ምዃ ይፍትሓሰብ ኣያ። ሃል እሱ እቲ ድምርዓዋ ዘሎ ሕጂ ሓቲትላ ኣሎ፣ ሰንካም፣ ጥዑይ ኣይኮነን ስለ ዝኾነ ድዩ? ንምንታይ ትቕበሎ ኣለኻ? ስለዚ እዚታት ከምዚ ምግባር እዚ፣ እዚታት ሓዳር ክንኣቱ ከለና ንሓዳር ክንገብር ንያ ስኒ፣ ንያ ናይ ሓዳር፣ ውላድ ከነጥሪ፣ ከነዕቢ፣ رافعين لراية الإسلام والمسلمين ዝኾኑ፣ ጠቐምቲ ናይ ነብሶም፣ ጠቐምቲ ንሃገሮም፣ ጠቐምቲ ንዲኖም ክኾኑ ኢልና ክንሓስብ ኣለና እምበረይ፣ ምናልባት ከም ዝተገበረስ ከምዚ ክገብር እየ ኢልካ ስኒ ከምኡታት ክሕሰብ ኣሎ። مع ذلك ጓል ኣንስተይቲ ክትምርዖ ዓቕዲ ክትገብር ከላ እንድሕር ኣሽተሪጣ يجوز لها ذلك ክኸውን ይኽእል እዩ። እዚ ተጠንቀቕ። ካልኣይቲ ነገር ክነግረካ እየ። ሕጂ ሰብኣይ እዚ ንዓኣ እዩ ዝምርዓዎ ዘሎ፣ ካልእ ሰበይቲ የብሉን። ሕጂ ትብሎ እምበኣረይ ኣነ የሽተርጥ ኣለኹ እኑ ካይትምርዓወለይ። من حقها ኣብቲ ዓቕዲ እውን ክኽተብ ይኽእል እዩ። ላኪን بالمقابل በዓል ሓዳር ድሕር ኮይኑ፣ እንድሕር ተኣሽሙ ኢላቶ፣ እንድሕር ኣነ ተመርዕየካ እታ ሰበይትኻ ክትፈትሓ እያ ኢላቶ ما يجوز، لا يجوز። ተረዲእካ ኣሎ? እስኪ ድገማ። እወ ሰብኣይ በዓል ሓዳር እዩ። ነዚኣ ክምርዓዋ ደልዩ። ሕጂ ኢላቶ እንድሕር ትምርዓውን ደሊኻ ሸርጥ ኣለኒ። እንታይ እዩ ሸርጥኺ? እታ ሰበይትኻ ፍትሓያ። لا، هنا لا. طيب. هذا لا يجوز. ኢኻ ኣለኻ? وفي وعيد من النبي عليه الصلاة والسلام. ላኪን ሰበይቲ የብሉን። ነዚኣ ፈለማ እዩ ዝምርዓው ዘሎ። ከምኡ ክትብሎ እዚ ጃኢዝ እዩ። ጃኢዝ እዩ። ስለዚ على شروط እዮም طبعا. ክኸውን ዘሎ። طبعا. إلا ዳሕራይ እንድሕር ፀቒጥዋ፣ ኣቢልዋ፣ ኣቕኒዕዋ፣ ሕራይ ኢላ ተናዚላ፣ እዚ ናታ ጉዳይ እዩ። بارك الله. ወላ ሓደ ሓደ ግዜ እውን ወላ ክምርዓው እንድሕር ደልዩ እቲ ሽሩጥ እዩ ዝፈርስ ማለት እዩ። ማለት ሲ ፍትሕ ክበፅሑ እዮም። ፈቲሑ እዩ ክምርዓው ዝኽእል ማለት እዩ። ኣብ ዓቕዲ ስለ ፀዲቑ ስለ ዘሎ ወይ ብምስክር ፀዲቑ ስለ ዘሎ ما يجوز له أن ስለዚ ንሳ እንከላ ክምርዓው ስለ ዘይክእል እንታይ ክገብር እዩ ማለት እዩ? ንዓ ከልግሳ እዩ። ከምዚ ዓይነት እውን ከጋጥም ማለት እዩ። بارك الله فيك. እንታይ ኣሎ ምስለካ? ሓሳብ እውን ሰብኣይ ኣስመን ሓሳባት የብሉን። ከምኡ ምስ በለቶ ኣብ ዓቕሉ ኣእትይዎ። سبحان الله። ካብኡ ንየው ሓስብ። هذه المشكلة. ስለዚ እቲ ሙስተቕበል ዘሎ እቲ ዝመፅእ ሲ ኣብ ኢድ ረቢ እዩ። أيوة، طبعا. ወላ ነቲ ኣብዘን ናብዘን ከይከድካ እኮ ክትመውት። ንምንታይ ኢና ንሕና ኺላፍ ክንገብር ኢና ክንበኣስ ኢልና ኢና ኣብ ልብና ነሕድሮ? ያ ፅቡቕ ጥዑም ሓዳር ክንገብር ኢልና ኢልና ስንደይ ንሓስብ። ከምኡ ጌርካ ትኣቱ። ዳሕራይ እቲ ዝመፅእ ዘሎ ኣብ ኢድ ረቢ ልዓለሚን እዩ ዘሎ። لكل حادثة حديث. أيوة. بارك الله فيك. ካልኦት ኣለኹም? تفضلوا. ሕቶ ዘለዎ መን ኣሎ? ሕቶ ዘለዎ ኣሎ? طيب የብሎምን መስለኒ። تفضلي، تفضلي. جزاك الله خير. طيب، ሰብኣይ ናይ ሰበይቲ ምኽሪ እንድሕር ክቕበል ኮይኑ ሲ፣ ሕጂ መሰለን ኣብ ገዛ ስምምዕ ኣሎ፣ እቲ ወሳንነት ግን ኣብኡ ይኸውን ደሎ። لأنه هذا يعني الرجال قوامون على النساء ትብል ሲ፣ ብብዝሒ ናታ እንታይ ዝበሃል ኣይንፈልጣን ኢና እሞ፣ ኢንሻላህ ሸርሕ ትገብሩልና ኢንሻላህ። طيب. እንታይ ተረዳእኒ? እወ፣ እታ الرجال قوامون على النساء ትብል፣ ወላ እውን እንተተመኻኸሩ ገለ ስኒ፣ እቲ ቀዋማ ኣብቲ ሰብኣይ እዩ ዘሎ ኩሉ ግዜ። ወሳንነት ሲ ኣብቲ ሰብኣይ እዩ ዘሎ። ንሳ ከም ምኽሪ ይሰምዓ፣ ግን እቲ ወሳንነት ዝህብ ንሱ እዩ። ስለዚ ሕጂ ቁሩብ ተትሸርሓልና እታ قوامون على النساء ትብል። طيب፣ طيب። እንታይ ኣሎ ምስለካ? ንሕና ሓዳር ዳኢመን እንድሕር ከም ትርኢት ጌርና ክንሪኦ እንድሕር ኮይንና፣ ሓዳር ሙሻረካ እዩ ኣብ መንጎ ሰብኣይን ሰበይትን። ክልቲኦም ነቲ ገዛ ገዝኦም ይሃንፅዎ፣ የመሓይሽዎ፣ የማዕብልዎ። እዚ ቀንዲ መበገሲ እዩ። ግን ኩል መርከብ ብደይ መራሒ ክትከይድ ኣይትኽእልን ስለ ዝኾነት፣ እዛ መርከብ እዚኣ መራሒ ክህልዋ ኣለዎ። ካብ ረቢ ልዓለሚን ድማ መራሒ ናይዛ መርከብ እዚኣ ሓላፍነት ዝስከም፣ ኣብ ሕቑኡ ተሰኪሞም ነቶም ኣብኡ ዘለዉ ደሕልፎም ናብ ፅቡቕ ኣመሓላልፋ፣ ካብ ሽግር ዘጋላግሎም፣ ዝዕንግሎም፣ እቲ ዝገደደ ጉዳይ ዝስከሞ ብሎ ከይዱ ሰሪሑ ጨቐቕ ኢሉ ስንቆም ዘምፅኣሎም ሰብኣይ እዩ። ስለዚ እቲ ቅዋማ፣ እቲ መሪሕነት፣ እቲ ውሳኔ ኣብ ኢዱ ገይርዎ ረብል ዓለሚን ስብሓን ወተዓላ። ሓታ ኣብ ናይ ፍትሕ ከማን ኣብ ታእሽሙ ኣልዕስማ ኣብ ኢድ ሰብኣይ እዩ። እዚ ኩሉ ንምንታይ እዩ ጠብዓን ከምኡ ገይርዎ ዘሎ? ሊኣኑ እቲ ኸልቅያ ናይ ወዲ ተባዕታይ ነዚታት ይፃወሮ እዩ። ኸልቅያ ናይ ጓል ኣንስተይቲ ሰዋእን ኣብ ሓንጎላ ወይ ኣብ ሰውነታ ነዚ ክትፃወሮ ይትኽእልን እያ። ከቢድ ሓላፍነት ሰብኣይ እዩ ዝስከሞ። ሪኢኻ ኣለኻ? ስለዚ الرجال قوامون على النساء بما فضل الله بعضهم على بعض وبما أنفقوا من أموالهم ኢልካ። بما فضل الله بعضهم على بعض لأنه ዓቕልያ ናይ ወዲ ተባዕታይ ካብ ዓቕልያ ናይ ጓል ኣንስተይቲ ይበስል። ዓቕሊ የብላን ማለት ኣይኮነን ከም ዝገሊኦም ዝብልዎ። ላ፣ ዓቕሊ ኣለዋ። ላኪን ከም ዓቕሊ ናይ ወዲ ኣብቲ ተባዕታይ ምምሕዳር ናይቲ ገዛ። ላ ላ ላ፣ ወዲ ተባዕታይ 9 ካብ 10 እንድሕር ብኣእምሮኡ እንድሕር ሓስብ ኮይኑ ብስምዒቱ 1 ካብ 10 እያ። ጓል ኣንስተይቲ ኣንጻር 9 ካብ 10 ብስምዒታ እያ ተብል። ሓሪቓ ወይ ፈትያ ወይ ገለ ኮይና ብኡ እያ ትሓስብ። 1 ካብ 10 ድማ ብታእሹም ብዓቕሊ እያ ተብል። ስለዚ بما فضل الله بعضهم፣ ያኒ ወዲ ተባዕታይ ኣይኮነ ነፍሱ እቲ ሽመት ሂብዎ ዘሎ፣ ላ፣ ረብል ዓለሚን ሂብዎ ዘሎ። ወከምኡ ክህቦ ከሎ እቲ ሓላፍነት፣ እቲ መታዕብ ዘሎ፣ እቲ መሳዕብ ዘሎ ንዕኡ ኣሰኪምዎ። ስለዚ ጓል ኣንስተይቲ ኣብ ገዝኣ ስትርቲ መሕፉዛ ኮይና ኩሉ ንብረታ እሱ እዩ ከማልኣላ ዝግባእ። ኣይትግደድን እያ ወፂኣ ክትሰርሕ። እሳቶም ተተሳሚዖም እዚ ጉዳዮም እዩ። ግን ከም ቀንዲ እሱ እዩ ዘቐልባ፣ እሱ እዩ ዘዕንግላ፣ እሱ እዩ ኣብ ሕማማ ዝፍውሳ፣ ኩሉ ጉዳያ ዘማልኣላ፣ ክዳና፣ ብልዓ፣ ምስታያ፣ ኩሉ ነገራ እሱ እዩ ዘማልኣላ። እሱ ሰሪሑ፣ እሱ ትዒቡ የምፅኣላ። ስለዚ እቲ ውሳነ ናይቲ ኣሽንቱ ጉዳይ በቲ ኣእምሮ ዝሃቦ ረብል ዓለሚን ወበቲ ነፈቃ ዝገብሮ ዘሎ መሪሕነት ውሳነ ሂብዎ። ስለዚ ንሕና ኣበየሎ ማዕርነት ክትብል እያ ጓል ኣንስተይቲ። ላ፣ ከምኡ ተልኪ እቲ ረብል ዓለሚን ብልፀት ሂብክ ዘሎ ትገድፍዮ ኣለኺ ማለት እዩ። ሊኣኑ ከምኡ እንድሕር ኢልኪ፣ ኻላስ ማ ኪዲ ስርሒ፣ ኪዲ ተዓቢ፣ ኪዲ ጨቐቕ በሊ፣ ምስቲ ሓላፍነት ምሳኺ ዘሎ ክትጠንሲ ኢኺ፣ ክትወልዲ ኢኺ፣ ምስ ደቅኺ ጨቐቕ ክትብሊ ኢኺ። ያኒ ዝያዳት ኣዕባእ ትውስኽሉ ኣለኺ ነብሲ ማለት እዩ። ላኪን ከም ግቡእ ረብል ዓለሚን ከምዚ ኢሉ ውሳነ ክውስን ከሎ ነዚ ሰብኣይ ከምዚ ዝኣመሰለ ሓላፍነት ተሰኪምዎ ነቲ ኣእምሮኡ ይፃወር ስለ ዝኾነ ድማ እቲ ውሳኔ ናይ መጨረሽታ ድማ ኣብ ኢዱ ገይርዎ። ከምኡ ማለት ድማ ከምቲ ዓንተወይ ዝበልናዮ ምስ ደቂ ኣንስትዮ ኣይትማኸር ማለት ኣይኮነን፣ ሓበሬታ ካብኣተን ኣይትውሰድ ማለት ኣይኮነን። ወሲድካ ተቢልካ መሚኻ ሽዑ ኣብ መጨረሽታ እንድሕር ውሳነ ኾን ኮይኑ እስኻ ኢኻ ትውስኖ። ምሽ ናይ ወገነኛ ጉዳይ ኣነ ሰብኣይ ናተይ እየ ዝወስድ ኢልካ ላ፣ ما أريكم إلا ما أرى ኣይኮነን። ሪኢኻ ኣለኻ? ላ፣ ወላሂ እዛ ርእይቶ ዝበለታ ኣነ በቲ ኣተሓሳስባይ ሕጂ ድሕር ኢንሳፍ ኣለና ኮይኑ ወላሂ እታ ርእይቶ ብጣዕሚ ፅብቕቲ ርእይቶ ስለ ዝሃበት ብኣ ጌርና እያ ነብሎ ኢልካ ብኡ ጌርካ ትውስን። እስኻ ሰበይቲ ቀራር ኣይትወስድን እያ። ሰብኣያ ከሎ ናብ ሰብኣያ ትውክሎ፣ እሱ ድማ ቀራር ይወስድ። ኣነ ክነገረካ ሕጂ ኣነ ከም መሓመድ እም ዓብድልሃዲ ረቢ ሕፈዛ ወላሂ ኣብ ብዙሕ ነገራት እሳ ትብሎ ያዕኒ ማሻኣላህ ተባረከላህ። ስለዚ እንድሕር ኣይወስድን እየ ክትብል ኮንካ ያዕኒ ነብስኻ ብዙሕ ትጎድለካ። ክንደይ ይጎድለካ፣ ነብስኻ ትጎድእ ኢኻ። ትጋገይ ከዓ ብዙሕ። ወዳሕራይ እንታይ ንኸውን መስለካ? ምሽ ንሓንሳእ ዘላላ ኢልና ንኣቢ ዳሕራይ ተሓቂ ምስ ተራእየ ምሽ ኢለካ ትብለካ። ከምዚ ማለት እዩ። باختصار እዚ እዩ እቲ ማዕና። ስለዚ እቲ ሓዳር ተመኻኺርካ ተረዳዲእካ ዝግበር እዩ። ባረከላሁ ፊክ ሸኽ መሓመድ። ዳርጋ ይብልናን መስለኒ። ሕቶ ኣለኩም ድዩ ናይ መጨረሻ? ጠይብ፣ ሕቶ የብሎምን። በዚ ክንዓፁ ኢና ማለት እዩ ኢንሻኣላህ። ስለዚ ክቡራት ተኸታተልቲ፣ ናይ ሎም መዓልቲ ናይ ረሱል ሰለላሁ ዐለይሂ ወሰለም ምስ ቤተሰቦም ከመይ ከም ዝነበሩ ርኢና። ኣቡ ሙሳ ተዛረብ ተበልናካ ኣይትዛረብን። ድሓር መጨረሻ ክትመፅእ። ትፈደል በል። ትፈደል። ኣብ ሓዳር እንከለዋ ኣሕዋትና ገለ ኣጋጣሚ ኮይኑ እቲ ሰብኣይ ይዓቅድ እሞ ዓቒድለይ ኢለን ስጋብ ኣብ ፍትሕ ክበጽሓስ ወይ ነቶም ወሊደናኦም ዘለዋ ቆልዑት ነቲ ኣቦኦም ንኸጽልኦም ሓደ ሓደ ይረኣይ እሞስ እዚስ ከመይ ይረኣይ ብዲን እስላም? ንዓስ እንታይ እዩ ዝንበ ቀረበላ? ተረዲኣትካ? ዋላ ይሰማዕኩም። እስኪ ድገማ ኣብቲ መጨረሻ እንታይ ኢልካ ኣነ ዛረብ። ተኣታትዎ። ኦኬ፣ ሓደ ሓደ ግዜ ይረኣይ ኣሕዋት፣ ሰብኣየን ይዓቕደለን እሞ ምስ ዓቐደ ጠብዓን ኣይተሓጎሳን። ሕጂ ፋትሓ ትርእየን። ፍትሕ ጠልባ ወይ ነቲ ሰብኣይ ያሪኦ ሕልፊ ቢሮብ ካብ ገዛ ከም ዝወፅእ ገብርኦ። ነቶም ቆልዑት ከማን ንኸይቀርቦም ወይ ከዓ ነቦኦም ንኽፀልኡ ብዙሕ ፃዕሪ ይረኣይ ብሓደ ሓደ። ብፍላይ ኣብ ኣውሮፓ ማለት። ብፍላይ ኣብ ኣውሮፓ እያ። طيب، بارك الله فيك. ማለት ገለ ኣንስቲ ኣለዋ ምስ ካልእ ምስ ዓቐደ እቲ ሰብኣይ፣ ኻላስ ካብ ገዛ እውን የውፅኦ፣ እቶም ደቆም እውን ንዕኡ ከም ዝፀልእ ይገብራ። ከምዚታት ኣሎ ሕጂ ብፍላይ ኣብ ኣውሮፓ ዘሎ ማለት እዩ። እዚ ከመይ ትሪኦ ብላሎ? እንታይ ሽግር ኣሎ መስለካ? ደቂ ኣንስትዮ ብሕልፊ ኣብዚ ግዜ እዚ ሰብኣያ እንድሕር ካልኣይቲ ሰበይቲ ዓቒዱ ልክዕ ከም ሞት ገይረን ዝሪኦ ወይ ከም ኩፍሪ ገይረን ዝሪኦ ኢኻ ኣለኻ። وهذه مشكلة. ዝኾነት ጓል ኣንስተይቲ ሰብኣያ ዓቒድላ ገዲዱ ምስኡ ክትቅመጥ ኢኺ ዝብላ የብላን። ኢኖም ይዕድዋ ንቡር እዩ። ያኒ፣ ሕማቕ ተግባር ኣይገበረን፣ ያኒ፣ ኣብ ሓራም ኣይኣተወን ኢልካ ትመዓድ ኢላ እኽትያር ኣብ መጨረሻ ንዓ እዩ። ግን ነዚ ስጉሚት እዚ ገይሩ ኢላ ኣብ ዓመፅ ክትኣቱ እዚ ዓብዪ ዓብዪ ጌጋ እዩ። ከምኡ ዝገብራ ድማኒ፣ ያ ወይላን። ምናልባት እቲ መንግስቲ፣ ብመንግስቲ ደረጃ ብዘየሸግር ኣነ ይግድሸንን እዩ። ስለ ዝሕገዝ ላ፣ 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 ማዕለሽ። ላ፣ ላ፣ ግደፈኒ እንዶኒ። ግደፈኒ፣ እዚ ዘረባ እዚ ኣነ ኣይብለኒ። መንግስቲ ኮይኑ ዋላ ሸይጣን ኮይኑ ግድሸኒ። ኣነ ዝብለካ ኣለኹ፣ እቲ ስጉሚት ትወስዶ ጌጋ። ሓቂ ስጉሚት ክኾን ኣሎ። እወ፣ ኣነ ምሳኻ ክቕመጥ ኣይክእልን እየ። ኣይትሓዘለይ፣ ፍትሓኒ። ብደይ ምንፅርፃር ከማን፣ እንድሕር ከምኡ ኮይኑ። ዓይኒ ኣነ እዚ ነገር ኣይድግፎን እየ፣ ግን ከምኡ እንተኮይኑ፣ እዚ መሰላ እዩ። ከምኡ ትብል ትኽእል እያ። ላኪን ኣብ ግፍዒ ክትኣቱ፣ ኣብ ምስጓግ፣ ምስ ደቁ ከተፅልኦ፣ እንታይ እያ ትገብር ዘላ ፈሊጥካ ኣለኻ? ነቶም ደቃ ሕማቕ ልምዲ ተልምዶም ኣላ። ፅባሕ ንግሆ ዓቂን ሊዋሊድህም ኮይኖም ክቕመጡ እዮም። እዚ ድማኒ ዓቢ ሙንከር ጌራ ነቶም ደቃ ኣብ ዓቢ ሙንከር ተእትዎም ኣላ። ስለዚ፣ ኣይ ዝኾነት ጓል ኣንስተይቲ እንድሕር ደስ ዘይበላ እንድሕር ክትቅበሎ ዘይከኣለት፣ ክትፃወሮ ምስ ነገር ክትካወን እንድሕር ዘይከኣለት፣ ብህዱእ ኣንታ ሰብኣይ እንጀራና ሕጂ ተኣኺሉ እዩ ምስለኒ፣ ፍትሓኒ። ንስኻ ድማ ንዓኻ ረቢ የብለካ፣ የረይሓካ ምስዛ ተመርዒኻ ዘለኻ። እዞም ደቅኻ ድማ ደቅኻ እዮም። ሎማዓንቲ ደቅኻ እዮም፣ ፅባሕ ደቅኻ እዮም። ክንሰማማዕ ኢና። ያኑ ንሕና እንታይ ሽግር ኣለና ምስለካ? ዝኾነ ሰብኣይን ሰበይትን ኺላፍ ክኣትዉ ከለዉ፣ ንሕና ኣነ እንድሕር ሒነይ ክፈዲ ደልየ፣ ብደቀይ ገይረ ሒነይ ዝፈዲ። ኣቦኹም ከምዚ ይኣመሉ፣ ከምዚ ይስርሑ፣ ከምዚ በልዎ፣ ከምዚ ብልዎ ኢልካ፣ ሽዑ እንታይ ትኸውን ንሳ? ንዓኣ ሒናኣ ትፈዲ ደላ መሲልዋ እንታይ ትኸውን? ነቶም ቆልዑት ኣብ ሓዊ ትጠብሶም ኣላ። ስለዚ እቲ ነገር ኣብ ኒሃየት ልኮን ኣይኮነን፣ ናይ መጨረሽታ ዓለም ኣይኮነን። ተመሪዑ ሰብኣይ ብኡ ይኮነን ጀሚሩ፣ ብኡ ይኮነን ክውዳእ። ስለዚ ቀስ ኢልኪ ህድእ በሊ፣ ቀስ ኢልኪ ሕሰብሉ፣ መምዮ፣ ዕድል ነብስኺ ሃቢ። ወርሒ፣ ክልተ ወርሒ፣ ሰለስተ ወርሒ፣ ዓመት እንድሕር ክትፃወርዮ እንድሕር ዘይከኣልኪ፣ ቀስ ኢልኪ ብህዱእ ኣንታ ሰብ ከምዚ ከምዚ ኮይኑ ኻላስ ይኣኽለና ኢልኪ ትፋትሒ ትኽእል ኢኺ። ኣማ ንደቅኺ ኪዱ ከም ዝበልዎ ሰጒጎካ ኣለኹ ውፃእ ካብ ገዛ ክትብልዮ ማ የጁዝ። ላ የጁዝ፣ ሓራም። ክንጥንቀቕ ኣለና ካብዚ። ባረከላሁ ፊክ። ነስኣሉ ላህ ልዓፍወ ወልዓፍያ። ኣላህ ይሰልመክ። እሙ ካልድ ኣኪድ ኣለዋ መስለኒ። እሙ ካልድ ናይ ግድን ክትሓትት እያ መፅያ። ሰላም ዓለይኩም እሙ ካልድ፣ ትፈደሊ። السلام عليكم ورحمة الله وبركاته. وعليكم السلام ورحمة وعليكم الله. السلام ورحمة الله. المتابعين كلكم أجمعين. طبعا أنا ሕጂ መፅእ صراحة ሕቶ ክሓትት ኣይኮንኩን መፅእ صراحة። But እዚኣ ዝበላ ሓውና ኣረ ኖቲ ፕሮግራም ናታትኩም እንታይ ከም ዝነበረ ኣይሰማዕኩዎን። ኣብዛ መጨረስታ እየ መፅእ صراحة፣ ኣብዛ ኣጋ ምዕፃውኩም ማለት እዩ። ኣይዋ። ሕጂ እንታይ እዩ መሲሉካ ሼኽና፣ እቲ ምምርዓው ኣይኮነን እቲ ፀገም ዝኸውን ዘሎ ሼኽና። እቲ ፀገም ዝኸውን ዘሎ፣ እቲ ግቡእ፣ እቲ ወዲ ተባዕታይ ነታ ቀዳመይቲ ገዝኡ ግቡእ፣ እንታይ ዝበሃል፣ እቲ ከማልኦ ዘለዎ ስለ ዘየማልእ እዩ እቲ ምንፅርፃር፣ እቲ እንታይ ዝበሃል ዝመፅእ ዝብል ኣነ። ምክንያቱ ኣብቲ ጎደሎ እንዳሃለወ ከሎ ከይዱ ከዓ መሊሱ ካልኣይ እንታይ ዝበሃል ክገብር ከሎ እሱ እዩ ሽግር ዝኸውን ዘሎ። ወይ እተን ደቂ ኣንስትዮ እውን ክቕበልኦ ዘይክእላ ዘለዋ ማለት እዩ። ድሕር ሙሉእ ብሙሉእ እስኻ እንድሕር ምስታ ሰበይትኻ ፅቡቕ እንታይ ይበሃል እቲ ኩሉ ነገራት ዘድልያ፣ እንታይ ይበሃል እቲ ከተማልኦ ዝግባኣካ ከም ወዲ ተባዕታይ ድሕር ኣማሊእኻዮ፣ I don't think so ፀገም ዝኸውን ይብል ኣነ። ወላ ባዕላ ከማን ከተመርዕዎ ከማን ኣይትፀልእን ይብል ኣነ። በዛ እንታይ ይበሃል እዩ፣ ማዕለሽ ኣብ መንጎ ኣትየኩም። ባረከላሁ ፊኩም ሼኽ። ኣላህ ይሰልም። ኣብ ምዕፃውኩም ኢኹም ነይርኩም፣ ከየብለልኩም ሕቶ ግዳ የብለይን ሰራሓ። ባረከላሁ ፊክ። ኣላህ ይሰልምክ። ባረከላሁ ፊክ። ሕቶ ኣይኮነን፣ ፍዕለን ርእይቶ እዩ ነይሩ ናይ እሙ ኻልድ። ምናልባት መዕፀዊ በዚኣ ናይ እሙ ኻልድ ንገብራ። እንድሕር ርእይቶ ኣላትካ ንእሽተይ እሱ እኳ ኢልና ኢና ካብ ኣወል እንታይ ደሎ ምስለካ፣ ሰብኣይ መዚኑ ድሕር ዝኾነ ሰብ ኩሉ ነብሱ ዓቕሙ ይፈልጥ እዩ። ክእለቱ፣ ብልሓቱ፣ ኣመሓዳድራ፣ ኩሉ ነነብሱ ይፈልጥ እዩ። እንድሕር እቲ ሙቀዊማት ልሓያ ዘውጅየ ተዓዱድየ እንድሕር ዘይብልካ ኮይኑ፣ ኣደብካን ሸረፍካን ዝምርዓውን እዮም ዘለዉ። ትሪኦም ዘለኻ፣ ማሻኣላህ፣ እዚ ፍላን ተመርዕዩ ኢልካ፣ እዚ መንገዲ ኣይኮነን፣ ያ ጀማዓት ልኸይር። ሓዳር ካልኣይ ምግባር ሓላፍነት ምውሳኽ ማለት እዩ። ስለዚ ነቲ ሓላፍነትካ ቀዳማይ ካየጉደልካ፣ ምስዚ ካልኣይ ሓላፍነት ኣቲኻ እንድሕር ክትስከሞ ትኽእል ኮንካ፣ እቲ ዕግርግር ኣብ መንጎ ዝርከብ እንድሕር ከተመሓድሮ እንድሕር ትኽእል ኮንካ፣ እዚ ናትካ ምርጫ እዩ። ኣማ እዚታት እንድሕር ዘይብልካ ኮይኑ፣ ነቲ ካየፅገብካ ነቲ ትህብ እንድሕር ኮንካ፣ እዚ ገና ኣይበፃሕካን ኣሎ። ስለዚ እቲ ነገር ብሚዛን ክኸውን ኣለዎ። ብሚዛን ኬርካ ተመርዒኻ፣ ነታ ሰበይትኻ ናይ ቀዳመይቲ ኩሉ ነገራት ኣመላሊእካ፣ ሰዋእን ምን ናሕያ ልዓጥፍያ ኮይኑ፣ ወላ ምን ናሕያ ልማድያ ኮይኑ፣ ብድሕሪኡ ናብ ካልኣይ ተኣተኻ፣ እዚ ናትካ ጉዳይ እዩ። ማዕ ዛሊክ ሽግር ኣሎ፣ ነቲ ሽግር ክትፃወር ኣለካ። ብሕጂ ስኒ፣ ያኒ ሰበይትኻ ተመርዒኻ መፂኻያ፣ ኣፍካ ሃህ ኢልካ መፂኻያ፣ እልል እንዳበለት እያ ክትቅበለካ? ሙስተሒል፣ ኣይትቅበለካን እያ። ክትፃረፈካ ሩበማ፣ ሆሆ ክትብል እያ፣ ፍትሓኒ ክትብለካ፣ ነዚ ክትፃወር ክትክእል። ሕጂ ትኽእል ኮንካ፣ ኣይትእቶ ኸላስ። لا يكلف الله نفسا إلا وسعها. إلا وسعها. والله المستعان. ባረከላሁ ፊክ ሸኽ መሓመድ፣ ከምኡ እውን ንኩሎም ርእይቶ ዝሃበትና እሞ ካልእ ኣብቲ መጨረሻ ነመስግና፣ ከምኡ እውን እቶም ሓተቲ ኩሎም ነመስግኖም ማለት እዩ። እንሻኣላህ ዝመፅእ ዘሎ ሰሙን ብካልእ ትሕዝቶ ክንራኸብ ኢና። ናይ ሎም መዓልቲ በዚ ወዲእና ኣለና። ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته.